ተፀበይዎ ይወሓዱ እንቶም መፂኦም ዘለዉ፣ ካልኦት ከዓ ጆይን ክገብሩና ተስፋ ገብር። እሞ እስኪ ብቐዳምነት እንኳዕ ደሓን መፃእኹም ነቶም ኦልሬዲ ጆይን ጌርኩምና ዘለኹም። ንሕና ኣባላት ራእይ ፕሮግረስ ኣካዳሚ ኮይንና ኣብ ራእይ ንነጥፍ ማለት እዩ። ንነብስና ንኩሉ ንዓና ንባዕልና ማለት እዩ፣ ከም ተጠቀምቲ፣ ከም ኣከፋፈልቲ ኮይንና ንሰርሕ። ልዕሊ ኩሉ ከዓ ንካልኦት ኣብ ምሕጋዝ ቀንዲ ማለት እዩ። ኣብ ራእይ ጥራሕ ተበሊፅካ ነብስኻ ተጠቂምካ ምውፃእ የለን ማለት እዩ። እንታይ ደኣ እቲ እስኻ ዝበፃሕካዮ፣ እቲ እስኻ ዝረከብካዮ ማለት እዩ፣ ንካልኦት ከዓ እቲ መንገዲ ምርኣይ፣ ከማኻ ካልኦት ተረባሕቲ ክኾኑ መንገዲ ኣብ ምርኣይ ናይ ብሓቂ እቲ ዓብዪ ኣድሂብና ንሰርሓሉ እዩ ማለት እዩ። ዶክተር ሊኖ ብዓብዩ ከምዚ ግልፀኛ ብዙሓት ካባኹም ብዝተፈላለየ ሚድያ ከም ትርእይዎ ኣዝዩ ዓብዪ ስራሕ ይሰሪሑ። ንሕና ከዓ ብዓቕምና ማለት እዩ፣ እቶም ንሱ ዝኮስኮሰና፣ ንሱ ዘርኣየና መንገዲ ከዓኒ ብዓቕምና ከዓ ዋላ ንሓደ ሰብ ይኹን እንድሕር ሓጊዝና ዓቢ ነገር እዩ ማለት እዩ። ስለዚ ንሕና ከዓ ብዓቕምና ገለ ትሕዝቶ ሒዝናልኩም መፂና ንኸውን ተስፋ ገብር። እሞ ናብዚ ንኣሕዋተይ ከብለኩም እየ ማለት እዩ። ከመይ ኣለና? ብጣዕሚ ፅቡቅ። እግዚኣብሔር ይመስገን፣ ፅቡቅ ኣለና ፀግሾ። ግርም ግርም ግርም። Thank you ፅገረዳ ሓፍተይ፣ thank you ዮርዳ፣ thank you ሉና። እሞ እስኪ I think ክንጅምር መስለኒ። እሞ ሕፅር ኣቢልክን ብዛዕባኽን እስከ ንእሽተይ ገለ በላኒ እሞኒ ናብቲ ኣዳሊና ዘለና ሕቶታት ወይ ከዓ ክንዘራረበሉ ቀሪብና ዘለና ዛዕባ ክንሰግር ኢና ማለት እዩ። ብኣኺ ክጅምር ፅጌረዳ። ሕራይ፣ thank you ፀግሸይ፣ ብቀዳምነት ብጣዕሚ ብልቢ የመስግነካ ነዚ ኦርጋናይዝ ጌርካ ንከምዚ እቲ ንሕና ዝፈለጥናዮ፣ ንሕና ዝዓበናዮ፣ ንሕና ተመክሮና ንህዝብና ክነካፍል ኢልካ ዝዓደምካና ብጣዕሚ ብልቢ እንዳመስገንኩ፣ ቀዳምነት እቲ ልዑል እግዚኣብሔር ኣብ ኣምላኽ ዝተመስገነ ይኹን፣ እዛ ሰዓትን ደቂቓን ናብዚኣ ዘብፅሓና። ሽመይ ፅጌረዳ ገብረስላሴ ይበሃል። ተቐማጢ ለንደን፣ ኣደ ሰለስተ ቆልዑትን በዓልቲ ሓዳርን እየ። ድሕረ ባይታይ ቲቺንግ ኣሲስታንት ነይረ። ሕጂ ግን ኣብዚ ናይ ራእይ ፕሮግረስ ኣካዳሚ ኣብ ናይ ወርልድ ቲም ርከብ ኣለኹ ማለት እዩ። Thank you, thank you ፅጌረዳ። እሞ ሉና ናባኺ ከብል እየ ማለት እዩ። መጀመርያ thank you ፀግሽ፣ ነቲ ዘለና ተመክሮ ክነካፍል ናብዚ ስለ ዝፀዋዕካና ካብ ልቢ የመስግነካ። ነታ ንእሽተይ ፍልጠት ዘላትና ናብ ሕብረተሰብና ከነሰጋግር ስለዝገበርካ፣ ነዚ ሰዓት እዚ ከዓ ዝፈጠረ እግዚኣብሔር ኣምላኽ ከዓ ክብሪ ምስጋና ንዑ ይኹን። ኣነ ሽመይ ሉና እየ ዝበሃል። ተቐማጢት ዓዲ እንግሊዝ ከተማ በርሚንግሃም እየ። ኣደ ክልተ ቆልዑትን በዓልቲ ሓዳርን እየ። ኣብ ራእይ ካብ ዝመፅእ ኣስታት 2 ዓመት ገይረ ኣለኹ። ኣብ ራእይ ካብ ዝፅንበር ከም ፓርት ታይም ኮይነ ከዓ ኣብዚ ኣብ ትርፊ ግዜ ከዓ ደቀይ እንዳዓበኹ ንሕብረተሰበይ የገልግል ኣለኹ። ሕፅር ዝበለ ነዚኣ ትመስል። Thank you ፀግሽ። Thank you, thank you ሉና ሓፍተይ። Yeah፣ ናይ ብሓቂ ኣዚኽን ንፉዓት ኣሕዋት፣ ኩሉ ግዜ ብኣኽን ኣፀቢቐ እየ ዝቐንእ ማለት እዩ። ድስቁኒ in a way። ስለዚ ሕጂ ከዓ ሓፍትና ዮርዳኖስ ከዓ እስኪ ኣላልይና፣ መን ኢኺ ዮርዳ? መጀመርያ ነቲ ሰማይ ምድርን እዚ ደብቅዐና፣ እዚ ደብቅዐኒ ንዓይሲ ከምዚ ጎዲለ ንሰብ ሕብር ደብቅዐኒ ጸጋ ድሃበኒ እግዚኣብሔር ተመስገን። ሽመይ ዮርዳኖስ ግርማይ ይበሃል። Hair and beauty professional፣ ካልኣይ ዓመት ዩኒቨርሲቲ ከዓ ቢዝነስ ማኔጅመንት ይመሃር ኣለኹ። ኣብ ለንደን ከዓ እቕመጥ። Thank you ዮርዳ ሓፍተይ። ብዓብዩ ክመፀኢና እቲ ዝገበርክዮ ዘምፃእክዮ ለውጢ ኣዝዩ ናይ ብሓቂ ዓብዪ ለውጢ፣ ንካልእ ሰብ ንዝርኢ ሓቂ ምዃኑ ገለገለ ዝጠራጠሩ ኣይሰኣኑን እዮም። ስለዚ ንስኺ ከዓ ናይ ሕጂ ዋዕሮ ኢለኪ ኣለኹ። Thank you. ኦኬ፣ እሞ ኣነ ከዓ መን ኢኻ ንስኻ ከይትብሉ፣ ኣነ ከዓ ፀጋይ በረኸትኣብ ይበሃል። ኣብ ዓዲ እንግሊዝ ከተማ ለንደን ይቕመጥ። ኣቦ ሰለስተ ቆልዑን በዓል ሓዳርን እየ ማለት እዩ። ብፕሮፌሽን ሶሻል ወርከር እየ ማለት እዩ። ከምኡ እውን ኣብ ናይ ወፍሪ ኣባይቲ ዝምልከት ብዓቕመይ ንእሽተይ ነገር ፍትን እየ ማለት እዩ። ልዕሊ ኩሉ ግን እቲ ደስ ኢሉኒ ዝገብሮ፣ ግዜ እንተዝረክብ ከዓ ዝያዳ ክሰርሓሉ ዝደሊ እዚ ናይ ሄርባላይፍ ወይ ከዓ ኣብ ትሕቲ ራእይ ተጠርኒፍካ ምስራሕ እዩ ማለት እዩ። ኣብኡ ከዓ ዳርጋ ናይ ሳልሳይ ዓመተይ ቀሪበ ኣለኹ። ብዓቕመይ ከዓ ገለ ኣበርኪተ ክኸውን ተስፋ ገብር፣ ግን ብሕጂ ተስፋ ገብር ዝያዳ ከበርክት። ኦኬ፣ እሞ ናብ ዝቕፅል ሕቶታትና ክንከይድ፣ ኣብ ራእይ እንታይ ኢኹም ትገብሩ ኢሉ ንዝሓትት ሰብ፣ ኣብ ራእይ ፕሮግረስ ኣካዳሚስ እንታይ ትገብሩ ንዝሓትት፣ ብዓብዩ እቲ ስራሕ ጥራሕ ናይ ሄርባላይፍ ዝመስሎ ሰብ ኣሎ እንድዩ። እስኪ ሕፅር ኣቢልኪ ፅገረዳ ሓፍተይ እንታይ ምበልክዮ? ራእይ እንታይ እዩ? ሕፅር ኣቢልኪ ናትኪ ኣገላልፃ። ያ፣ ፀግሾም፣ ራእይ ንዓይሲ ናይ ብሓቂ ዓብዪ መቐይሮ ዝረኸብኩሉ፣ ኣብ ህይወተይ ዋላ እውን ኣብ ስድራይ እውን ኣብ ከባቢ ብዙሕ መቐይሮ ዝረኸብኩሉ፣ ጥዕናይ ኣመሓይሸ፣ ቁመናይ ኣስተኻኺለ፣ ኮንፊደንሰይ ሙሉእ ኮይኑ ዝኸደሉ መንገዲ እዩ ማለት እዩ። ራእይሲ ከም ሽሞ ራእይ፣ ግንከ እሞ ኣብ ውሽጡ ከዓ ብዙሕ ዓይነት ስራሓት ንሰርሓሉ፣ ንርስና ተለዊጥናስ፣ ኣነ ነብሰይ ተለዊጠስ ከባቢየይ ለዊጠ፣ ኣብ ስድራይ ከማን ሕሉፍ ንስድራይ ከማንስ ብዙሕ መለወጦ መቐይሮ ዝገበርኩሉ ኢለ እየ ዝሓስቦ። ራእይሲ እቲ ዝዓበየ ብድሆ ብዙሕ ነገራት ንሰርሓሉ፣ ንክብደት ምቕናስ ምውሳኽ ጥራሕ ዘይኮነስ ጥዕና እቲ ዝዓበየ፣ እቲ ገንዘብ ከፊልካ ክትረኽቦ ዘይትኽእል ጥዕና ዝረኸብኩሉ ኢለ እየ ክድምድሞ ዝኽእል። Thank you. ናይ ብሓቂ ፅቡቅ መግለፂ እዩ ፅገረዳ ሓፍተይ። የስ፣ ከም ዝበልክዮ፣ ራእይ፣ እቲ ናቱ ራእይ መወዳእታ የብሉን፣ ግን ከዓኒ ኣባና ዘምፅኦ ለውጢ ኣብቶም ናቱ ሰዓብቲ ዝኾንና ወይ ከዓኒ ዕድል ረኺብና ኣብኡ ንዝመፃእና ሰባት ዘምፅኦ ለውጢ ብቐሊሉ ዝግመት ኣይኮነን ማለት እዩ። ሕጂ ሰብ እንታይ ይመስሎ፣ ከም ክብደት ምቕናስ ጥራሕ ጠኒስካስ በቃ ጎዲልካ፣ ከምዚ ወዳ ሓፍትና ዝበለቶ፣ ግን ምስቲ ክብደት ምቕናስ ዝመፅእ ብዙሕ ነገራት እዩ። ኣብ ሓፈሻ ኦልሞስት ናትካ ኩሉ ህይወትካ እዩ ዝቕየር ማለት እዩ። ካብ ናትካ ኢነርጂ፣ ካብ ናትካ ኣተሓሳስባ፣ ካብ ናትካ ኣካይዳ፣ ናትካ ብሓፂሩ ናይ ላይፍ ስታይል ለውጢ ኢኻ ተምፅእ ማለት እዩ ኣብቲ መስርሕ። ስለዚ ያ፣ ናይ ብሓቂ ፅቡቅ ጌርኪ ገሊፅክዮ ኣለኺ። ስለዚ ናብታ ትቕፅል እንድሕር ደኣ ከይድ ኮይነ፣ እምበኣር ብዙሓት ሰባት፣ ሕጂ እቲ ቀንዲ ንሰባት ብቐሊሉ ዝረኣዮ እቲ ናይ ክብደት ምቕናስ እዩ ማለት እዩ። ስለዚ እቲ ክብደት ምቕናስ ክንብል ከለና እንታይ ኢና ንገብር? ብኸመይ ኢና ክብደት ንቕንስ? ወይ እንታይ እዩ እቲ ኣሰራርሓ? ምስ ናይ ራእይ ስራሕ፣ ምስ ናይ ሄርባላይፍ ኣዛምድ ኣቢልኪ፣ ሉና ሓፍተይ ናባኺ ከብል እየ ማለት እዩ። ኣንሚት ግበርያ። እወ። እንታይ ኢልካ ንፀጊሽ? እታ ሕቶ ክትደግመለይ ይቕሬታ። እታ ሕቶ ሕጂ፣ እስኪ ኣብ ክብደት ምቕናስ ክንብል ከለና ሲ፣ ናይ ሄርባላይፍ ክንብል ከለና፣ ይቕሬታ፣ ሄርባላይፍ ክንብል ከለና፣ እንደገና ራእይ ክንብል ከለና፣ ሕጂ ሰባት፣ ገለገለ ሰባት እቲ ፍልልዩ ንፁር ከይኮነሎም ይኽእል እዩ ማለት እዩ። ሕጂ ሄርባላይፍ መን እዩ? ራእይ ኸ መን እዩ? ደሓር ናብታ ሕቶ ካብ ብዛዕባ ክብደት ክመፅኣኪ ማለት እዩ። ኦኬ፣ thank you ፀግሽ። እቲ ሄርባላይፍ መን እዩ፣ ራእይ ኸ መን እዩ ንዝብል፣ ሄርባላይፍ ርእሱ ዝኸኣለ ናይ ኒውትሪሽን ካምፓኒ እዩ። ራእይ ከዓኒ ንሕና ከም ሕብረተሰብ ኣብ ትሕቲ ዶክተር ሊኖ ተጠርኒፍና፣ ኣመጋግባኻ ብምቕያርን እንደገና ኣብ ኣተሓሳስባኻ ኣብ ነብስኻ ጥራይ ብምስራሕ እነካይዶ ነገራት እዩ ማለት እዩ። እዚ ሄርባላይፍ ብናቶም ፕሮዳክት ማለት እዩ፣ ብናይ ሄርባላይፍ ፕሮዳክት ጌርና ነቲ ሕብረተሰብና ኣብ ምሕጋዝ ንርከብ ኣለና። ንሕና ዝግበኣና ኮርስ ብምውሳድ፣ ዝግበኣና ስልጠናታት ብምውሳድ ኣብ ትሕቲ ዶክተር ሊኖ ኮይንና ማለት እዩ። ነቲኦም ክብደት ክቕንሱ ዝመፁ ሰባት ንሕግዞም ማለት እዩ። እዚ ክብል ከለኹ ከዓ ብምዕሩይ ኣመጋግባ፣ ኣመጋግብኦም ብምቕያር፣ ኣብ ናይ ኒውትሪሽን ዘለዎም ኣፍልጦ ንምዕባይ፣ ከምኡ ጌርና ኢና ንሕግዞም ዘለና። ሕጂ ሄርባላይፍ ኣብ ትሕቲ ራእይ ተጠርኒፍናስ ናይ ሄርባላይፍ ዲስትሪቢዩተራት ኮይና ነከፋፍል ዘለና። ፍርያት ንጥቀም ማለት እዩ። ኦኬ፣ ብጣዕሚ ፅቡቅ። ስለዚ ራእይ ዓብይ ካልእ ብዙሕ ዕላማ ዘለዎ፣ ብዙሕ ንጥፈታት ዘለዎ እዩ ማለት እዩ። ሄርባላይፍ ከዓ ሓደ ካብቲ ናይ ራእይ ዝጥቀመሉ ወይ ከዓ ከም መሳርሒ ንጥቀመሉ ማለት እዩ። ነቲ ንደልዮ ዕላማ ናይ ብፍላይ ናብ ክብደትን ኣመጋግባን ዝምልከት እቲ ናይ ሄርባላይፍ ሓደ ካብቲ መሳርሒ ናይ ክትብል ዘለኺ ማለት እዩ። ያ፣ ካልእ እስኪ ናባኺ ክመፅእ ዮርዳ። ዮርዳ፣ ብዙሓት መቸም ስእልኺ ናይ ቅድም ናይ ሕጂ ክርእዩ ከለዉ ኣዝዮም እዮም ዝግረሙ ማለት እዩ። ዋላ ክሳብ ክንደይ ሓቂ እዩ ኢሎም ድማ ዳርጋ ነቲ ኣብ ሕቶ ምልክት ዘእትዉ ሰባት ኣይሰኣኑን እዮም ማለት እዩ። ስለዚ ዮርዳ ሓፍተይ እስኪ ብወገንኪ ከመይ ነይሩ እቲ መስርሕ፣ እንታይ ነይሩ፣ ሕጂ ኸ ኣበይ ኣለኺ? እስኪ ኣካፍልና። ራእይ ማለት ናይ ብሓቂ ድምፅኺ ንእሽተይ፣ ድምፂ ንእሽተይ። ራእይ ማለት ናይ ብሓቂ እንታይ ኣነሲ እቲ ኣብ ምጉዳለይ ኣይኮንኩን ዝርኢ፣ እንታይ ኣጋጢሙኒ ነይሩ እየ ዝፈልጥ። ኣነ እዚ ምስ ገጀፍኩ ማለት እዩ፣ ኣብዚ ናይ ኮሮና ታይም እየ ገጂፈ። ወይ ንሓወይ ሰደሉ ሰደሉ ስእሊ፣ ቅድሚ 8 ወርሒ ሰደሉ ስእሊ ምስ ረኣየ እቲ ኣነ ኣይተራእየንን ነይሩ ክሳዕ ክንድኡ ከም ዝገጀፍኩ። ሰንቢዱ ሽዑ ስትሬት ኣወይ ይሕብረኒ። ገጂፍ ከለኺ ኣመጋግባ ክቕየር ኣለዎ፣ ኤቭሪዴይ ቪድዮ ትሰደለይ ገለ ማለት እዩ። ፅጊት ከዓ ዓመት ሙሉእ ትብለኒ ነይራ። እዛ ነብስኺ ከምዚ ግበሪ፣ ከምዚ ክትገብሪ ትብለኒ ነይራ፣ ግን ኣብቲ ግዜ እቲ ግዜ እውን ኣይነበረንን። ብዝኾነ ነገር ቢዚ ስለ ዝነበርኩ ክኣቱ ኣይከኣልኩን ማለት እዩ። ድሓር እንታይ ፀገማት ኣጓኒፍኒ፣ ኣነ ሕጂ ካብቲ ሚዛነይ ንላዕሊ ማለት እዩ፣ የእጋረይ ተታሒዘ ነይረ። የእጋረይ ብጣዕሚ ክልቲኡ እጋረይ ተታሒዘ ስለ ዝነበርኩ ኣማራፂ ስለ ዘይነበረኒ ሕክምና ገዛ ክትስእ ከለኹ ደቀይ ይሕግዙኒ ማለት እዩ። እንታይ ይሕዘኒ ጀሚሩ? ናይ ክብደት ኣይመሰለንን፣ የእጋረይ ክትስእ ከለኹ ብጣዕሚ ምትሳእ ስእን፣ እቲ ደቀይ መፂኦም ይሕግዙኒ። ከብዲ እግረይ ከዓ ከምኡ። ሕጂ ኣነ ከዓ ሄር ስታይል ሻጢ ገለ ከዓ ስለ ዝገብር ከዓ ጠጠው ኢልካ ስርሐይ። ከብዲ እግረይ እንኮላይ ቃንዛ ጀሚሩ። ድሓር ተረዲእኒ ክብደት ምዃኑ ሓወይ ምስ ሓበረኒ፣ ክብደት ስለ ዘለኒ ክሰርሕ እውን ኣይከኣልኩን። ሕጂ ንሕክምና ምስ ከድኩ ከዓ ሕክምና ከዓ ናብ ትራፕ ኣሕሊፎምኒ፣ ብዙሕ ሓጊዞምኒ ማለት እዩ። ዋላ ሓንቲ ክሕግዝ ገጂፈ ከም ዘለኹ ከዓ ተሓቢረ ማለት እዩ። ኦቨርዌይት ከም ዝኾንኩ ማለት እዩ። ሕጂ በቲ ፅገረዳ እግዚኣብሄር ይባርካ፣ ከየመስገንኳ ክሓልፍ ኣይደልን እየ። ኩሉ ግዜ እያ ትብለኒ ነይራ። ሕጂ ቅድሚ 5 4 ወርሒ ማለት እዩ ምሳኹም ጀመርኩ። በቃ መደብ ገይረ ማለት እዩ። ብሓወይ መሓዛይ ኣጋጣሚ ስእሊ ሸር ምስ ገበርኩ ፌስቡክ፣ ዋ፣ ሰንቢዳ ማለት እዩ። ዮርዳኖስ እዚ ጥዕና ኣይኮነን፣ እዚ ሕማም እዩ። ክፅልየልኪ ኣለኒ ኢላ ኣብ ቴሌፎን ትፅልየ። ሽዑ ኣነ ድሕዝነኒ ደቂ ከየዕበኺ ተዓፊንኪ ከይትሞቲ እየ ዝፈርሕ። ከም ሓፍተይ የማኽረኪ ኣለኹ፣ ሓደ ነገር ግበሪ ትብለኒ። ሕጂ ከምኡ ምስ በሉኒ ዋላ ኣሕዋተይ ገለ በቃ ኩሉ ሰብ ክሳይ ኮይነ ኣነ ከዓ ምስኡ ከዓ እግረይ ተታሒዘ ማለት እዩ። ንፅገረዳ ደዊለ ዓመት ሙሉእ ክትብለኒ ከላ ኣይሰማዕኳን ማለት እዩ። ደዊለ ፅጊት፣ ሕጂስ ብጣዕሚ ኣብ ኣእጋረይ ፀገማት ይጓንፈኒ ኣሎ። ሓደ ሓወይ ከዓ ከምዚ ኢሉኒ ስለ ዘሎስ ክጅምሮ ማለት እዩ። ሕጂ ፅገረዳ ኣብዚ ብጣዕሚ ኤክስፕሌን ገይራትለይ መጀመርታ ማለት እዩ። ነጊራትኒ ኩሉ ከመይ ክገብር ከም ዘለኒ ጋይድ ከም ትገብረኒ ከዓ ነጊራትኒ ማለት እዩ። ሕጂ ምስ ነገረትኒ ፅገረዳ፣ ፅገረዳ ከዓ ከም ሓፍተይ እየ ዝሪኣ፣ ብጣዕሚ ደኣምና ሰብ፣ መቕለልቲ ሰብ ስለ ዝኾነት ኦኬ ኢለ ተቐቢለዮ ማለት እዩ። ጀሚረዮ። ሕጂ ምስ ጀመርክዎ ብጣዕሚ ድገረመኒ ማለት እዩ። ሓዳር ኣለዋ፣ ቆልዑት ኣለዋ፣ ግን ኤቭሪዴይ ትድውለለይ፣ ንመዓልቲ ክልተ ሻዕ ትድውለለይ። ዮርዳ ከይከብለኽ ጌርክስተይ ፕሮዳክት ኦርደር ምስ ገበርናዮ። ሕጂ ኤቭሪዴይ ትድውለለይ፣ ክገርመካ ካብቲ ባዕለይ ዝጀመርኮ ተበጊሰ እቲ ፅገረዳ ትገብሮ ነበረት፣ እሳ ከማን ስርሓ ሓዳራ ኩሉ ገዲፋ ንዓይ ከምዚ እናገበረት ኢለ ምሻለካ ብጣዕሚ እቲ ፅገረዳ ዝገብሮ ነገር ተሰሚዕኒ ክገብሮ ኣለኒ ኢለ ማለት እዩ። ዓጢቐ ጀሚረዮ። ደሓር በቃ በቲ ዝበለትኒ ጋይድ ትገብረኒ፣ በቲ ዝበለትኒ እንዳኸድኩ ማለት እዩ። ኣብ ውሽጢ ወርሒ ሕክምና ቆፀራ ነይርኒ፣ ክኸድኩ ዶክተር ሰንቢደ። ኦ ማይ ጎድ ኢላትኒ። እንታይ ስለ ዝገበርክ ዳ 5 ኪሎ ነኪኺ ብሓደ ወርሒ ኢላትኒ። ከምዚ ከምዚ ኢለ ሄርባል ላይፍ ጀሚረ ኣለኹ ገለ ምስ በልኳ፣ ካሪኦም ቀፅል እየ ኢላትኒ። ሕጂ ትራፒ ክኸይድ በቃ ካረይ ቃንዛ ነይርኒ፣ ትራፒውን ክሕግዙኒ ይከኣሉን። ደሓርሲ ኣብቲ ካልኣይ ወርሒ ክኸይድ ምስ ጀመርኩስ፣ እዚ እጋረይ ነፍሰይ በቃ ፈዊስኒ ማለት እዩ። ጅም ደይፈቱ ነበርኩ፣ ጅም ጀሚረ፣ ጅም ክኸይድ፣ ትራፒ፣ ዋላ ትራፒ ናይ ጠቐመኒ፣ እቲ ጅም ግን ወክ ደይፈቱ ነበርኩ፣ ወክ ጀሚረ፣ ነፍሰይስ ኣበይ ከም ዘላስ ክዝክራ ጀሚረ ማለት እዩ። ወክ ክገብር፣ ጅም እሰርሕ፣ ፅጊት ትድውለለይ፣ እንታይ ጌርክ ትብለኒ፣ ኣብ ጅም ኣለኹ ብላ፣ ትንፋስ ኣይትበኒ፣ ኤኒወይ ፅጊት፣ እዝጌር ባረኽቲ፣ ሳላ ከይዚ ደረጃ ዝበፅሐ፣ ንመዓልቲ ሰለስተ ሻዕ ገላ ትድውለኒ። ደሓር ዋላ ኣነ ንገዛ ርእሰይ ስገሪምኒ፣ ክዳን ድክደኖ ስኢነ። ክዳን ድክደኖ ስኢነ፣ ኩሉ ብምሉኡ ሓደሽ ክዳውንቲ እየ ገዚአ። መሓዛይ ከማን ትቃፀል። 10 ቅያር ብሓንሳእ ክዳን ገዚአ። እንታይ ክዳን ክዳን እዩ? ሕጂ ከምኡ ኮይኑ ማለት እዩ። ኣጋጣሚ ግራጁዌሽን ተዓዲምና ካብ ምስ ከድና፣ ኣትያ ከማን ትኾን እያ ዓዲምያ፣ ምለሰት ኢና ኣትያ ኣትያ ነይራ። ሕጂ ኣነ ክሳዕ ኩሉ ዝገጀፍኩ ዶ ይመሰለኒ፣ መኪና ድራይቭ ክገብር ኣይጠዓመንን፣ ታሕቲ ጫማ ገይረ ከይደ። ጫማ ከዓ ኣብ መኪናይ ከዓ ታኬት ሒዘ ከይደ። ሕጂ ካብ መኪና ክወርድ ጫማ ክገብር ኢለ ተረኣኹ፣ ጫማ ብምንታይ ክኣቱ? ሽዑ እንታይ ትብለኒ እቲኣ ካዝን ማለት እዩ፣ ቅድሚ ራእይ እየ ደለኩም ዘለኹ እዚ። ሽዑ ትብለኒ፣ "መኸኒ እሽክሎ" ትብለኒ። ዋ፣ እሞ በቃ እዛ መኪና ሳይ ሒዘ ነይረ፣ ሓንቲ ክገብር ኣይከኣልኩን ኢለ። ዋ፣ እሞ ደም ክጠጠው ኢልክ ከይትሞት ዮርዳኖስ እንዳበላ ኣምለሰት ሽማ። ፅጌት እኳ ትፈልጣ፣ ንምሕረት ጓል ሓትነይ ሰይቲ ሓዋያ። ምስ ሓፍተይ ኮይነን ጫማ ሓጊዘናኒ። ጫማስ ንክገብሮስ እሰን ሓጊዘናኒ። ስለምንታይ ስእሊ ከማን ሰይደላ ኣለኹ፣ ፅጌት ተቕርቦ ትኸውን እያ። ቅድሚ ሕጂ ክገብሮ ከለኹ ናይ ሕጅን ማለት እዩ። በቃ ኣማራፂ ስለ ዘይብለይ እጋረይ ተታሒዘ ከምዚ ኢለ ውዒለ ግራጁዌሽን ሓሊፉ ማለት እዩ። ግን እግዚኣብሄር ይመስገን ኣብ ራእይ ናይ ብሓቂ ራእይ እግዚኣብሄር ከዓ ፀጋ ሂብኒ፣ ፀጋ ስለ ዘብዝሐለይ፣ ህራይ ኢለ ተኸታቲለ ይኸይድ። ክብደተይ ምስ ጎደለ ግን ከምዚ እጋረይ ከም ድሌተይ ክንቀሳቐስ ጀሚረ፣ ድሌተይ ክኸይድ ጀሚረ፣ ወክ ክገብር፣ ነብሰይ ሉክ ኣፍተር ክገብር ጀሚረ። እቲ ናይ ቀደም ክዳውንተይ ከማን ክኽደኖ ጀሚረ። ከማን ንፅጌት ከማን ሰይደላ ኣለኹ ስእሊ፣ ዋላ ወደይ እውን ሓፍ ከብለኒ ስለ ዘይክእል፣ ሕጂ ምስ ጎደልኩ ላስት ዊክ ነይርና በርዝደይ፣ ሓፍ ኣቢሉ ንላዕሊ ስእሊ ክሳይ ገይርኒ፣ ስእሊ ከማን ሂብ ኣለኹ፣ ሸር ትገብሮ። ሓፍ ኣቢሉኒ ማለት ንምንታይ? ክብደተይ ነኬ፣ ጥዕናይ ረኺበ፣ ልዕሊ ኩሉ ሕጂ ኣነ ካብ ክብደተይ ንላዕሊ ጥዕናይ ረኺበ። 6 ጥዕናይ ረኺበ። ብጣዕሚ ድጭነቀሉ ዝነበርኩ ደቀይሲ መን እዩ ሉክ ኣፍተር ክገብሮም እግረይ ሒዘ ኢለ ተጨነቕኩሉ ህይወተይ ረኺበ። 6 months, 7 months ክኾን ከዓ ስራሕ ኣቋሪፀ እየ። ንምንታይ? እጋረይ ተታሒዘ ስለ ዝነበርኩ። ሕጂ ግን ተመስገን ኣምላኽ እግዚኣብሄር ሰናዩ። እጋረይ ተፈንየ፣ ዋላ ኮት ፍላሽ ከዓ ዝብል ከዓ ከምዚ ሙቐት ዓይነት ከዓ ስምዐኒ፣ ሆርሞን ምቅያር ከዓ ምስቲ ዕድመ ከዓ ሙቐት ከዓ ርብሸኒ ነይሩ። እዚኣ ልክዕ ኣብ ኮረና ናይ ቻይና ክኣቱ ከሎ ኣነ ንኣዲስ ኣበባ ከይደ ነይረ። እዛ በዓልቲ ቀያሕ፣ እዛ ቀያሕ እዚኣ ማለት ድዩ? እዛ ቀያሕ ክዳን እወ። ኣትዩ ማለት እዩ። ኣብ ቻይና ነይሩ፣ ለንደን ኣይኣትዎን። ኣነ ንኣዲስ ኣበባ ክኸይድ፣ ዋ፣ ኮሮና እንዳተባሃለስ ኣዲስ ኣበባ ክትከድ እንዳተባሃልኩ እየ ከይደ። እታ ቀያሕ፣ እታ ቅድሚኣ ኣምፂእካያ ነበርካ ስእሊ ማለት እዩ። I think እዚኣ ይመስለኒ። እዚኣ እንድያ። ኖ፣ ኖ፣ ቅድሚኣ ነበረት ቀያሕ ክዳን። ኖ፣ ኖ። እዚ ምስ ገጀፍኩ እዩ። መጨረሻ ኣላትካ ፀግሽ። ኦኬ። እሳ እያ። እወ። ኮሮና ዝነበረት ስእሊ እያ። እዚ ናይ ኮሮና ዝነበረ ግዜ፣ ቅድሚ ኮሮና ዝመፅኣሉ ግዜ ዝነበረ ግዜ እዩ። ልክዕ ቻይና ኮሮና ኣትዩ፣ ኣነ ንኣዲስ ኣበባ ክዛወር ከይደ ነይረ። ሰብ ኮሮና ኣትዩ ናበይ ትኸዲ ኣለኺ? ዋላ ፋሚሊ እውን ከይተሓጎስ ማለት እዩ። ዋ፣ ኮሮና እንደጀመረስ ሕማቕ እዩ ገለ ከይትኾኒ፣ ኣብዚ ዓዲ ሳያትዎም ነይሩ። ንኣዲስ ኣበባ ክምለስ ከለኹ ከማን ብምንታይ ክመፂኺ ኢሎምኒ። ንምንታይ ብቻይና ተመፂስ ኣብ ለንደን እንድሕር ብቻይና መፂኻ ክልተ ሰሙን ኣብኡ ከምዚ ወሽብዎ ምብሃል ነይሩ ማለት እዩ። ኣነ ግን ዳይሬክት ስለ ዝመፀኹ መሊሶም። እዚኣ ልክዕ ኣብ ኮሮና ኣዲስ ኣበባ ከይደ 2 ዊክስ ገይረ መፅየ ማለት እዩ። ካብዚ ሕጂ ናበይ መፅየ ማለት እዩ? ናብ 93 ሚዛን ከይደ ኣብ ኮሮና ኮፍ ኢለ። እዚ ማለት እዩ። እዚ ኮሮና ታይም በቃ መግለፂ ዘይብሉ መፅየ ማለት እዩ። እወ፣ ናይ ብሓቂ ይገርም። ልዕሊ ኩሉ ግን ኣነ ንኣምላኽ ደመስግኖ ማለት እዩ። ኣብዚ ናይ ራእይ ምስ ኣተኹ እቲ ናይ ሄርባል ላይፍ ፕሮዳክት ኩሉ ምስ ወሰድኩ ጥዕናይ ልዕሊ ኩሉ ጥዕናይ ረኺቡ። ይገርም እዩ። ናይ ብሓቂ። ሕጂ እዛ ስእሊ እዚኣ ናይ ቀደም ድሓር ድሕሪ ኮሮና ዝኾንክዮን እዚኣ ከዓ ሕጂ ናይ ሄርባል ላይፍ ምስ ዘለኺ እያ ትርኢ ማለት እዩ። ከምኡ እንድያ ሓቀይ? እወ። ናይ ብሓቂ እዩ ዝገርም። ዋላ ንዓና እዩ ዝገርመና ሓደ ሓደ ግዜ፣ ክትኣምኖ እውን የፀግመካ እዩ ማለት ዋላ እናረኣኻዮ ከለኻ ሰብ መፂእካ እናረኣኻዮ እቲ መስርሕ እንዳተለወጠ ከሎ ድሓር by the end of እቲ ውፅኢት ክትሪኦ ከለኻ ናይ ብሓቂ ዝገርም ውፅኢት እዩ። እንኳዕ ሓጎሰኪ ዮርዲ ሓፍተይ፣ ናይ ብሓቂ ደስ ዝብል ታሪክ እዩ። ሓጎስ ኩላትና። እዚ ከዓ ብጣዕሚ ሰብ ክተባብዐሉ ዘለዎ ልዕሊ ኩሉ ንጥዕናኻ። ዋላ ከማን ቀጢን ክሰብ ኮይኑ ከማን ኣነ ቀጢን ኣይድልየንን እየ ይብልኩም፣ ግን ኣነ ልዕሊ ኩሉ ጥዕና ዝረኽብኩ ይበዝሕ። ናይ ብሓቂ። ይሁዳ እስኪ ናባኺ ስቲል ክምለስ። ከመይ ነይሩ እቲ መስርሕ ናቲ ምውዳድ? ጽጌረዳ ክትሰርሒ ከለኺ ከመይ ነይሩ እቲ መስርሕ? እንታይ ነይሩ እቲ ዝበድሓኪ ነገር እንታይ ነይሩ ማለት እዩ? ብኸመይ ከ ጽራቢቲ? መጀመርታ ክጅምሮ ከለኹ ብጣዕሚ ከቢድ እዩ ነይሩ ማለት እዩ። ንምንታይ? ምግቢ ፈቱ እየ። ደሓር እቲ ዝበልዖ ነበርኩ ምግቢ ከዓ ደስ ዝበለኒ ምግቢ እየ ዝበልዕ። ሄልዚ እዩ ዝገለ ዝበሃል ነገር የለን። ደስ ዝበለኒ በልዕ፣ ሽኮር ከም ድሌተይ ይሰርሕ ይሰቲ ማለት እዩ። ኢቭን ኣብ ሓደ ገዛ ቢፎር 7 ማንስ ዓዲምና ከይድና ሽኮር ከብዝሕ ርኢንስ ክንሰቲ ኢልንስ ፈቱ እየ ኢለዮ። ትፍደይ እያ ኢኺ። ስጋዕ ከምኡ እየ ነይረ፣ ዋላ ቸኮሌት ይበልዕ። ኣመጋግባይሲ ዲስፕሊን ኣይነበረን ማለት እዩ። ልክዕ ኣብዚ ራእይ ምስ ኣተኹ ግን እቲ ዝሓጎሰኒ ኣመጋግባይ ዲስፕሊን። እንታይ ይበልዕ እፈልጥ፣ እንታይ ይገብር እፈልጥ። ኣመጋግባይ ተመዓራርዩ፣ ጥዕናይ ተመዓራርዩ፣ እንታይ ክወስድ ኣለኒ፣ እንታይ ክገብር ኣለኒ ፈሊጠ ማለት እዩ። ድሓር ፅጊት ከዓ በቲ ዝሓበረትኒ ማለት ጋይድ ዝገበረትኒ ከዓ በቲ ናታ ፃዕሪ ኣይ ከዓ ፀጋ ኣብዚሕለይ እግዚኣብሄር ማለት ኣብ ኣመጋግባይ ድሌት እየ ዝበልዕ ነይረ። ኣብ ኮቦ ክምልክስ ኣይከብል ከለኹ ብሓይሊ እግዚኣብሄር ከዓ ክኢለ እየ ሰትየ። ናይ ብሓቂ ደስ ዝብል እዩ። ወል፣ ጽጌረዳ ናባኺ ክኸይድ እስኪ፣ ብዛዕባ ማለት፣ ጽጌረዳ ማለት ናይ ብሓቂ ዘይሕለላ ኣዝያ ሓያል ሓፍቲ እያ ማለት እዩ። ልዕሊ ኩሉ ከዓ ሓደ ካብቲ ደስ ዝብለካ ማለት እዩ። ኩሉ ግዜ እቲ ትገብርዮ ጽጌረዳ በቃ ንሰብ ዝዓምዎ እዩ። ማለት ሲ ንዓኺ ዳርጋ ነብስኺ ኣይትብልን ኢኺ ማለት እዩ። ክሳብ ክንደይ ቢዚ ናብራ ኣለኪ፣ ክሳብ ክንደይ ሰብ ትሕግዚ ኣለኺ፣ እቶም ዝፈልጡን እቶም ኣብኡ ዘለዉ ዝሕገዙን እዮም ዝፈልጡ ማለት እዩ ናቲ ኣካይዳ። ስለዚ እስኪ ሕፅር ኣቢልኪ ብዛዕባ ናይ ሓንቲ ዮርዳ ታሪክ ንእሽተይ ኣብኣ ክትብልያ ትምንላ ትብል ነገር ተሃልዩ ኮይኑ ማለት እዩ። ነቶም ኣይከኣልን እዩ ዝብሉ ከዓ ዝያዳ ማለት እዩ። ኦረዲ ዮርዳ ኢላቶላ ግን ነቶም ኣይከኣልን ወይ ከቢድ እንዲዋ ከመይ ገይረ ዝብሉ ማለት እዩ ወይ ዝጠራጠሩ እንታይ ምልክዮም እንታይ ያ፣ ታንክ ዩ ፀግሽ። ያ፣ ዮርዲ ከምቲ ትሪኣ ሽኮሪና ጥዑም ጥዑም ትፈቱ፣ ፅቡቅ ነገር ትፈቱ፣ ብጣዕሚ እያ ፅቡቅ ነገር ትደሊ። ትምኒታ ብዙሕ እዩ። እቲ ድሌታኻ ኩሉ ግዜ ጥዑም ጥዑም ነገር፣ ፅቡቅ ነገር እያ ክትገብር ትደሊ፣ ፅቡቅ ነገር ክትምገብ እያ ትደሊ። ግን እሱ ከዓ ሳዕቤን ከም ዘምፅኣላ ምስ ነገርኩኻ፣ ዋይ ዘይትተሓዝ እባ ሒዝክያ ኢላትኒ። ዘይትተሓዝ ዝነበርኩስ ሒዝክኒ ኢላትኒ። ሕጂ ሲ ናይ ብሓቂ ዝበልክዋ እንዳተኸተለት፣ ፈሎ እንዳገበረት፣ ፅቡቅ ከም ዘይጠቕማ ምስ ነገርክዋ ናይ ብሓቂ እያ ፈሎ ጌራትኒ። እቲ እቲ ዝነበረ ኤክሰርሳይዝ ክትገብር ከም ዘለዋ፣ ኣመጋግባ ክትቅይር ከም ዘለዋ፣ ዘየድልያ መገበታት ኩሉ ምስ ነገርኩዋ ከማን ኣየማትአትን። በቃ ኣለ ኖ ኣይበለትን፣ ከመይ ገይረ ከማን ኣይበለትን። ግን ቀጥታ ናኒ ብጣዕሚ ዘድንቃ ቶሎ እያ ጠጠው ዘበለቶ። እዚ ሽኮር ኣየድልየክን እዩ፣ ኬክ ኣየድልየክን እዩ፣ ፃዕዳ ነገር ግደፍ ምስ በልኳ ሻዕን ሻዕን እያ በቃ፣ "ኦይ፣ ካብ ሕጂ ክትርእይኒ እንዲ ከሐጉሰኪ እየ" ኢላትኒ። ከምታ ዝበለትና ከዓ ፕሮሚሳ ገይራ ኣብዘን ኣዋርሕ፣ ቁሩባት ኣዋርሕ እዚ ኣብዚ ምብዛሕ ብጣዕሚ ናይ ብሓቂ ተባዕ፣ ንፍዕቲ እየ ዝብላ ዮርዲ። ዌል ዳን፣ ኮንግራቹሌሽን። ሕጂ ከማ ናይ ብሓቂ ኮንግራቹሌሽን ዝብለኪ፣ ማለት እቲ ቀደም ዝፈልጠኪ ሰብ ብዙሕ ከምዚ ኣይነበርክን እንድዩ ዝብል፣ ግዜ ኮሮና እንድዩ ሽግራት ኣምፅእዎ። ድሕሪ ኮሮና እዩ ዝኩሉ እንታይ ሽሙ ኮይንኪ ዘለኺ፣ ግን እቲ ሰብ ከዓ ምርኣይ ምእማን እዩ እሞ ዮርዳሲ ከመይ ነይራ? እቲ ጥዑም ጥዑም ትፈቱ ዝነበረት ዮርዳ ሕጂ ግን ዲሲፕሊን ገይራ ነብሳ ገቲዓ ንዓ ዝጠቕማ ፊውቸርታት ዕድሪ ሰብ ኣነ ዝረኸብኳ ብጣዕሚ ኣየሸገረትንን። ሓቂ ሓይሽ ብዝበልክዋ ቶሎ ኣብ ትገብር ነይራ። መጀመርያ ብሕልሚ ብጣዕሚ እያ ቶሎ ቶሎ ትወድል ነይራ። እቲ ሚዛና ኸ ዋላ እውን ከምቲ እንታይ ሽሙ ኣይረኣይ ዳ እምበር እቲ ዓፅማ ስለ ዝምዘን እምበር ነብሳ ብጣዕሚ እያ ከይዳ፣ ብጣዕሚ እያ ቀጢና ዘላ። ሕጅስ፣ ያ፣ ኣይተሸገርኩን ንዮርዳ ከብላ። እቲ ኩሉ ኢንስትራክሽን ፎሎ ኣፕ ትገብሮ ነይራ። እቲ ዘይጠቕማ ነገራት ብሙሉእ ኣልያ እያ። ስትሬት ፎርወርድ እያ። ኣያማትኣትን ከም ካልኦት ከመይ ገይረ ከማን ኣይበለትን። እታ ዝበልኩት ብሙሉእ እያ ተኸቲላ ከይዳ ማለት እዩ። ኮንግራት ዮርዳ ሓፍተይ እያ። Thank you, thank you፣ ጽጌረዳ፣ ዮርዳ። ሉና፣ ናባኺ ትመጽእ። ማይክሮፎን። ኦኬ፣ እዚ ታሪኽ ርኢኺ ኣለኺ፣ እዚ መዓልታዊ እትርእዮ፣ ትሰምዕዮ፣ ብኣካል ትሓልፍዮ ዘለኺ ማለት እዩ ምስ ሰባት ኣብ ምሕጋዝ፣ ኣዝያ ሓያል፣ ዘይትሕለል ሓፍትና ከዓ ሉና እያ ማለት እዩ። ምስ ኩሉ ዘለዋ ብድሆታት ኣዝያ ጽንዕትን ናይ ብሓቂ ከዓ ሓያል ሰብ እያ። ስለዚ ሉና ሓፍተይ ብወገንኪ እስኪ ናትኪ ተመክሮ ኸ ኣብ መስርሕ ናይ ክብደት ምጉዳል፣ እቶም ክኾኑ ኣለዎም ትብልዮም? መን እዩ እቲ ክብደት ምቕናስ ዘድልዮ ሰብ? መን እዩ? መዓስ እዩ? ንኣብነት ካብዚ ዝሰማዕናዮ ቀዲምና ናይ ዮርዳ ታሪኽ ሲ፣ ጽጌረዳ ኣየሸገረትንን። ምክንያቱ ሬዲ ስለ ዝነበረት ማለት እዩ። እስከ ብወገንኪ እንታይ ትብሊ? መን እዮም እቶም ናይ ብሓቂ መፂኦም ለውጢ ዘምፅኡ ሰባት ወይ ከዓኒ ፅቡቅ ሪዛልት ሪኦም ዝኸዱ ሰባት እንታይ ዓይነት መን እዮም ኢልክን ብወገንኪ እንታይ ምበልክና? Thank you፣ ቴቾም። መን እዮም እቲኦም መቐይሮ ክገብሩ ናይ ብሓቂ ሬዲ ዝኾኑ ሰባት? ከምቲ ዮርዳ ክትብለና ዝፀንሐት ሰሚዕካ እንትኾንካ መጀመርያ፣ ሬዲ ነበረትን። ዋላ 10 ግዜ ክድውለሎም ከለካ ይመፁ እዮም ብዙሓት። እቲ ነብሶም ይደሊ ከም ዝደለዩ፣ ግን ከዓ እቲ እምርኦም ዋላ እቲ ዲስፕሊን ኮሚትመንት የብሎምን፣ ቀፃልነት የብሎምን። ዋላ መፂኦም ሲ ኣድማዕቲ ይኮኑን። ግን እቲ ናይ ብሓቂ ክቕየር ዝደሊ ሰብ፣ እቲ ናይ ብሓቂ ነብሱ ዝፈተወ ሰብ ንሱ እዩ ዝዕወት ማለት እዩ። እቲ ዝሃብካዮም ኢንፎርሜሽን ብግቡእ ወሲዶም እንድሕር ኣብ ስራሕ ወሲዶሞ ብግቡእ ይሰርሕ እዩ። ከምዚ ክንሪኦ ዝፀናሕና መዓት መቐይሮ መዓልታዊ ኣብ ሂወትና ክንደይ ልዕሊ ክንደይ ኣሽሓት ሰባት ኢና ክንሕግዝ ንውዕል ዘለና ንሪኦ ዘለና እዩ። ሶ ናይ ብሓቂ ድልዋት እንተኮይኖም ጥራይ፣ ድሌት ጥራሕ ዘይኮነስ ካብ ውሽጦም ተበጊሶም ክሰርሕሉ ሬዲ ዝኾኑ ሰባት ጥራሕ እዮም ክዕወቱ ዝኽእሉ። ምክንያቱ እዚ ውሽጣዊ ድሌት እዩ። በቃ እስኻስ ከመይ ክትሪኣ ትደሊ ንነብስኻ? ኣበይ ኢኻ ክትሪኣ ትደሊ ንነብስኻ? እንድሕር እዚ ዓይነት ስእሊ ኣለካ ኮይኑ ዘይብፃሕ ነገር የለን። ከም ዝበፅሖ 100% ማለት ኣነ ከምኡ። ብጣዕሚ ፅቡቅ፣ ብጣዕሚ ፅቡቅ። ስለዚ እቲ ድሌት እንድሕር ኣሎ እቲ መስርሕ ኣዝዩ ቀሊልን ምንም ከዓ ዘየጠራጥር ትበፅሖ ምዃንካ ማለት እዩ። ሕጂ ሓደ ሓደ ግዜ እንሪኦ ማለት እዩ፣ ወይ እውን ብዙሕ ግዜ ንዘራረበሉ እቲ ገለ ሰባት ኣይጎደልናን ወይ ከምዚ ደንጊና ወይ ከምዚ ኮይንና ገለ ኢሎም ቁሩብ ኣጂቴትድ ይኾኑ ትሪኦም ማለት እዩ ገለገለ ሰባት። እሞ እቲ ደሓር ጥልቕ ኢልካ ኣቲኻ ከዓ ምስ ሓተትካዮም ከዓኒ እቲ ባህሪ ገና ዘይተለወጠ ዘሎ፣ እቲ ኣካይዳ፣ እቲ ዲስፕሊን ናይ ብሓቂ ከምቲ ዝግብኦ ኣይኮነን ማለት እዩ። ሕጂ ደላይን ተዓባይን ክትከውን የብልካን ማለት እዩ። ስለዚ ከም ዝበልክንኦ ናይ ብሓቂ ኣነ እውን ምሳኻ ንሰማማዕ ማለት እዩ። እቲ ሬዲ ዝኾነ ሰብ፣ እቲ ገና ኣታውን ወፃእን ዘሎ ልቡ ግን ግዜ ግዜ ይወስደሉ ማለት እዩ። ስጋዕ ኣሚኑ ናይ ብሓቂ ውሽጡ ናይ ኣሚኑ የስ ክገብሮ ኣለኒ እንድሕር ኢሉ ማለት እዩ። ከምዚ ናይ ዮርዳ እቲ ናይ ጥቕሚ ናይ ክብደትካ ምቕናስ ወይ ከዓኒ ኣብ ንቡር ክኸውን ምግባርን ዘለዎ ጥቕሚ እንድሕር ደኣ ተረዲእዎ ናይ ብሓቂ ማለት እዩ። ከምዚ ሓንቲ ካብታ ዝመሰጠት ንዮርዳ ዝበለታ እንታይ ምኾንኩ ነይረ እያ። ሕጂ ኩሉ ግዜ ክንሓስቦ ዘለና ሎሚ እንድሕር ደኣ ከም ዘለና ኮይና ማለት እዩ፣ በቲ ዘለናዮ ክብደት እንድሕር ኣለና ኮይናስ 5፣ 10 years from now እንታይ ኢና ክንከውን? እንታይ ዓይነት፣ ኣብ ምንታይ ኩነታት ጥዕና ኢና ክንህሉ ኢልና ኢና ክንሓስብ ዘለና ማለት እዩ። ስለዚ ወዓል ሕደር ዘየድልዮ እዩ ማለት እዩ። ያ፣ ንእሽተይ ክምለስ ካልእ ፀግሾ። ጥራይ ከማን ብክብደት ጥራሕ ኣይኮናን ክንሓስብ ዘለና ከም ሰብ መጠን ማለት እዩ። ክብደት ምስ መፀ ክትቅንስ ኣለካ እንዲ ኦፍ ኮርስ፣ ግን ቅድሚ ክብደት ምምፅኡ ኸ ከም ሰባት ንሕናስ እንታይ ኢና ንበልዕ? ንበልዖስ ንፈልጦ ዲና? ናበይ መንገዲ ኢና ኸ ንመርሕ ዘለና? ናበይ ኢና ንኸይድ ዘለና? ሶ እንድሕር ነብስኻ፣ ንባዕልኻ እንድሕር ዘይተለወጥካ ክትልውጥ ኣይትኽእልን ኢኻ። ብፍላይ ኣዴታት። ነገር እዩ። ወዓል ሕደር ዘድልዮ ነገር ኣይኮነን። ትንሾም ሶ ክብደት ጥራይ ምስ ኮነና ጥራሕ ኣይኮናን ክብደት ክንቅንስ ዘለና፣ ምዑሩይ ኣመጋግባ ክህልወና ከዓ ንኽእል ኣለና። ያ፣ ንሰማማዕ ምሳኺ ናይ ብሓቂ። ያ፣ ስለዚ እቶም ክብደት የብልናን እሞ ዝጎድል የብልናን ንዝብሉ ሲ ኦልሬዲ ኢልክዮም ኣለኺ። ክብደት ክመፅእ ይኽእል፣ ክኸይድ ይኽእል፣ ግን እቲ ብሓፈሻ እቲ ናይ ባህሪ ለውጢ ልዕሊ ኩሉ ከዓ ንቕሓት እዩ ማለት እዩ። እቲ ንቕሓት እንታይ ትበልዕ፣ እንታይ ትምገብ፣ ኣየናይ ዝጠቕመካ፣ ኣየናይ ከ ዘይጠቕመካ ክትፈልጥ ምኽኣል፣ ብኡ መጠን ከዓ ከምዚ ዝበልክዮ ነቲ ነብስኻ ኮንካስ ነቲ ከባቢኻ ዘሎ ከማን ትፀሉ ማለት እዩ። ግደፎ እሞ እቲ ንኻልእ ከይድካ ከምዚ ንፍትኖ ዘለና ወይ ንሓስቦ ዘለና ወይ ንገብሮ ዘለና ወይ ከምዚ ካልኦት ብዙሓት ንፉዓት ኣሕዋትና ትሕቲ ራእይ ዝገብርዎ ማለት እዩ። ንኻልእ ምሕጋዝ ንነብስኻን ንስድራኻን ምዃኑ እውን ናይ ብሓቂ ክሳብ ክንደይ ኣብ ህይወት መቐይሮ ከም ዘምፅእ ኩላትና ኣይጠፋእናን እዩ ማለት እዩ። Thank you ሉና። ፅጌረዳ ትብል ኣለኪ ድዩ? ቁሩብ እያ ክምልኣልካ፣ ኣብዚኣ ቁሩብ ክምልኣላ ዝደሊ ሲ፣ ንሕና ሲ ብሕልፊ ንሕና ሓበሻስ ብጣዕሚ ከምዚ ሉና ዝበለቶ ብጣዕሚ ተወፂእና ኢና። ኣብ ሕብረተሰብናስ ኣብ ነብስናስ ብዙሕ ክነጥፍእ ኣይንደልን ኢና፣ ክንጥቀም ኣይንደልን ኢና። ዋላ እውን እታ ዘላትና ከማን እታ ኣመጋግባና ሲ፣ ዋላ እውን ክነብስል ከለናስ ከመይ ዓይነት ኣበሳስላ ንነብስሎ? ከመይ እዩ? ሕጂ ኣሕምልቲ ሲ ኣሕርር ኣቢልካ ምምሳል ኣየድልን ኣሕምልቲ። እዚ ኣብ ሕጂ እታ እንታይ እያ ትጠቅም መሲልካ? ኣብዚ ንሕና ናይ ራእይ ንገብሮ እታ ማራቶን ትበሃል ክላስ ናይ ብሓቂ እያ እታ ዓባይ ታርጌት ዘላ ኣብኣ። ኣብኣ ሲ ኤክስትራ ሳፖርት ኢና ንገብር ዘለና። ንሕናስ ዋላ ሓንቲ ጥቕሚ የብልናን። ኣብታ ማራቶን ንገብራ ኩላስ ብነፃ፣ ነፃ ሰርቪስ እዩ ዘለና። ሕጂ ኣብታ ነፃ ሰርቪስ ንገብራ ግና ክንከታተሎም ከለና ኣመጋግብኦም፣ ምግቦም እንታይ ይመስል፣ እንታይ ዓይነት መግቢ ክምገቡ ኣለዎም፣ እቲ ምግቦም ከማን ክሰርሑ ከለውስ ከመይ ገይሮም ክሰርሕዎ ኣለዎም፣ ማለት ብዙሕ ምቕላው ከም ዘየድሊ፣ ብዙሕ ምሳል ዘየድልዮ ምግብታት ኣሎ። ንሱ ሰብ ኩሉ እንዳሓበርናዮም እንዳተሓዝናዮም ኢና ንኸይድ። ሕጂ ሲ ናይ ብሓቂ ዓወት እያ ዘላ ኣብዛ ናይ ማራቶን ክላስ ሲ። ኣነ ብጣዕሚ እየ ታሽሙ ዝገብራ። ምክንያቱ ፎሎ ኣፕ እንድሕር ኣሎ፣ ከመይ ጌርካ ትከታተሎ እንድሕር ኣለካ እቲ ሰብ እቲ ታርጌቱ ክበፅሕ ይኽእል። ክቡር ከማን ኣይኮነን። ብውሕድ ካብቲ ንላዕሊ፣ ካብኡ ንላዕሊ ኢና ነጥፍእ እንድሕር ደኣ ኣብ ባጀት ከማን እንድሕር ሓሲብናዮ ንትጥቀመሉ። እዎ ብሓንሳብ ክንገዝኦ ከለና ከምኡ ይመስለካ፣ ግን ኣብቲ ትሕዝቶ ግና እቲ ፕራይስ ናቱ ግን ካብቲ ንገዝኦ ንላዕሊ እዩ ትጠቕሙ። በቲ ትሕዝቶ ናቱ ንወስድ ኣለና፣ በቲ ባጀትና ከማን ክንድኡ ክንዲ እቲ ካልእ ነጥፎስ ኣይከውንን እዩ። ሕጂስ ንሕና ሲ ብሓቂ ኣብ ነብስናስ ክንሰርሕ ኣለና። ዕድሜናስ ብኸመይ ነንውሓ? ብዘይኮነ ሕማማት ሓሚምና ከም ንወድቕ ንሪኦ ኣለና። እዚ ዓለም እዚ ምግብታት እንታይ ይመስል ኣሎ፣ በየን ይመፅእ ኣሎ፣ ኣብ ፋብሪካታት ተሰሪሑ ዝመፅእ ምግብታት ብኸመይ ይበስል ከማን ኣይንፈልጦን ኢና ክመፅእ ከሎ። እዚ ግን ብስርዓት ሲ ልዕሊ 360 ዝኾኑ ሳይንቲስታት ዶክተራት ኣስተኻኺሎም ዘምፅኡልና መግቢ ሲ ተኣማሚንና ንምገቦ መግቢ እዩ። ሕጂ ሲ ጋራንትድ ዝኾነ ትሕዝቶ ዘለዎ ኒውትሪሽን እንዳወሰድና ህይወትና ነስተኻክል፣ ጥዕናና ንመርሕ፣ ደቅና፣ ኣከባቢና፣ ደቅና ኣብቲ ዝብፃሕ ክነብፅሖም ንኽእል ማለት እዩ። ክንዲ ንሕክምና ነጥፍኦ ኣብ ገንዘብ፣ ኣብ ንብረት፣ ኣብ ንከብድና እንተጥፋእናዮ ይሓይሽ። እብል እየ ኣነ። እሞ ነዚ በዚ ኣጋጣሚ ሕብረተሰብና ሲ ኣብ ነብስናስ ሞር ኢንቨስት ክንገብር። ናይ ብሓቂ፣ ናይ ብሓቂ። ያ፣ ኣብ ነብስና ኢንቨስት ክንገብር፣ ኣብ ኣተሓሳስባና፣ ኣካይዳና፣ ኣብ ባህርናትና፣ ልዕሊ ኩሉ ከዓ ከም ዝበልክዮ ከዓኒ ነብስና ምእላይ ማለት እዩ። ሕጂ ሓደ ካብቲ ዘምፃእክዮ ነጥቢ እቲ ንሕና ኩሉ ግዜ ዳርጋ ክብድ ደለ ናብራ እዩ ዘለና ማለት እዩ። ከም ኤርትራውያን ኮንካ ወይ ሓበሻ ብሓፈሻ ማለት እዩ። እቲ ናብራና ቀሊል ኣይኮነን። ኩሉ ግዜ ብዙሕ ወጣጥ ኣለና። ሕጂ ኣብ ከምኡ ኩነታት ግን ነታ ነብስና ሸለል ንብላ ማለት እዩ። ሕጂ ንሕና እንድሕር ተደይጥዒና፣ ንሕና እንድሕር ተዘይሃሊና፣ ነቲ ካልእ ክንገብሮ ክንሕግዞ ንደሊ ሰብ እውን እኮ ንነዊሕ ኣይክንሕግዞን ኢና ማለት እዩ። ስለዚ መጀመርያ ነብስና ክንኣሊ ክንክእል ከምኡ ክኸውን ዘለዎ ማለት እዩ። ካልእ እቲ ዋጋ ዝበሃል እዩ። ቁሩብ ትንክፍ ኣቢልክያ ነርኪ። እቲ ዋጋ እውን ከቢርና ዝበሃል ነገር ኣሎ። ናይ ብሓቂ እንድሕር ሓሲብካዮ ግን ዘይትበልዕ እንድሕር ደኣ ከይቆረስካ ትኸይድ ኮንካ፣ ዌል፣ ክሳዕ ክንደይ፣ ክሳዕ መዓስ ትፀንሕ፣ ክሳዕ መዓስ ትኸይድ እዩ። እንድሕር ትቆርስ ኮንካ ናይ ብሓቂ ትበልዕ እንድሕር ኮንካ ቁርሲ ግን እታ ትወስዳ ቁርሲ ናይ ካብ ሄርባላይፍ ትጥቀመላ ማለት እዩ። ካብኣ ኣይትኸብርን እያ ተደይ ሓሲራ ማለት እዩ። ካልእ ከዓ ከም ባህሪ፣ I think፣ ከም ባህሊ ክብሎ ክእል እየ። ዳርጋ መብዝሕትና ማለት እዩ ኤርትራውያን ንዑናይ ንስተ ወይ ካልእ ከምዚ ንግበር ክትብል ቀሊል እዩ ማለት እዩ። ንዑናይ ንብላዕ ክትብል ከለካ ግን ብሓፈሻ ነቲ መግቢ እውን እንታይ ዓይነት መግቢ ዘየገድስ እውን ብዙሕ ኣብ መግቢ እውን ንፉዓት ኣይኮንናን መብዝሕትና ማለት እየ። ጥራሕ ከስዕና ንክንመልእ ኢና ንበልዕ እምበር ናይ ብሓቂ ጥዕንኡ ኣገዲስና ወይ ከዓ ኳሊቲ ናቱ፣ ፅሬቱ ኣገዲስና ኣይኮናን ዳርጋ ንበልዕ ማለት እዩ። መብዝሕትና ንኩሉ ክልክም ኣይደልን እየ ማለት እዩ። ስለዚ ራእይ ከዓኒ እዚ እቲ መቐይሮ እቲ ብሓፈሻ ከም ዝበልክዮ ፅገሬዳ ከዓ እቲ ናይ ሄርባላይፍ ተጠቂምካ ክብደትካ ምጉዳል ጥራሕ ዘይኮነ እቲ ኣብ መንጎ ተምፅኦ፣ ኣብ መስርሕ ተምፅኦ ሓድሽ ትመሃሮ ነገር ካልእ እውን ትገብሮ መግቢ ገዛ እውን እንታይ ክመስል ከም ዘለዎ ከም ዝበልክዮ ኣብኡ ተፃሪዩ ይሓልፍ እሞኒ ብኡ መጠን ከዓ እቲ ሰብ ከዓኒ ብዙሕ ተማሂሩ ንቐፃሊ ከካይዶ ዝኽእል ነገር ሒዙ ይኸይድ ማለት እዩ። ሉና፣ ክመፅእ ናባኸ ወዲ ሓፍተይ ሉና፣ እስኪ ኣብ ማራቶን ወይ ከዓ ሓደ ሰብ ጆይን ምስ ገበረ ምሳና መፂኡ ኣብ ራእይ ጆይን ምስ ገበረ ማለት እዩ፣ ምስ ተመዝገበ፣ እቲ ማራቶን ንብሎ ዘለና እንታይ እዩ? ምናልባት ገለገለ ሰባት ምጉያይ ይመስሎም ይኸውን። እስኪ እታ መስርሕ ሕፅር ኣቢልኪ ንእሽተይ መብርሂ ሃብና፣ ከመይ ትሰርሕ፣ እንታይ ከትገብራ ትከታተልዎም? ያ፣ ማራቶን ክበሃል ከሎ እቲ መዓልታዊ ጋይድ ክትገብሮም ነቶም ሰባት ሲ ብሓደ ጠርኒፍካ ትላብ ትሰርዐሎም እሞ ድሓር እቲ ናይ መዓልታዊ ክብደቶም እናሰደዱልና እንታይ ከም ዝምገቡ ይሰዱልካ። ንስኻ ከዓ ጉጉይ መግቢ ይበልዑ ከይህልዉ ጋይድ እናገበርና መዓልታዊ ምንቅስቃሳቶም እናተኸታተልና ክንደይ ከመይ ይገብሩ ኣለዉ፣ ኤክሰርሳይዝ ይገብሩ ኣለዉ ዶ፣ ብግቡእ ይምገቡ ኣለዉ ድዮም፣ ብግቡእ ማይ ይሰትዩ ኣለዉ ድዮም፣ ሪሃይድሬት ይገብሩ ኣለዉ ድዮም፣ እዚታት ቼክ እናገበርና መዓልታዊ ንከታተለሉ ፕላትፎርም እዩ ማለት እዩ። ማራቶን ጉያ ኣይኮነን። ሽዑ ግን እታ መዓልቲ ናይቲ መዓልቲ መን ሊደር ከም ዝኾነ ትነግረካ ማለት እዩ። ክብደቶም ዝሰደዱልካ መዓልታዊ ከምዚ እናገበርና ኢና ንከተሎ። ማራቶን እዚ እዩ፣ ጉያ ኣይኮነን። Thank you፣ ፀግሽ። ኦኬ፣ ሕጂ እቲ ከምዚ ዝበልክዮ ሲ ኣብኡ ኣብ ሓደ ብሓንሳእ ትጓዓዝ እሞ ኣብቲ ጉዕዞ ከዓ ነንሕድሕድካ እናተመላላእካ ዝያዳ ከዓ እቶም ኣለይቲ ከዓኒ ንነፍሲ ወከፍ ሰብ እናተኸታተሉ እንታይ በሊዑ፣ እንታይ ሰትዩ፣ ክብደቱ ሰዲዱ ዶ፣ ዝበልዖ ዝሰትዩ እንታይ ይመስል ከዓ ቼክ እናገበርክን ትሕግዝኦም ማለት እዩ። ያ፣ ብጣዕሚ ፅቡቅ። ስለዚ ሓደ እቲ ኣሰራርሓ እዚ ናይ ማራቶን ክንብል ከለና ክብደት ምቕናስ ማራቶን እምበር ናይ ጉያ ማራቶን ኣይኮነን። ብክብደት ምቕናስ መንቀደመ እያ ማለት እዩ ብዓቕማ። ኦኬ፣ እስኪ ዮርዳ ናባኸ ክምለስ። I wish ስእልታት ሕውስውስ ኣቢለ ይመስለና ማለት ኮይኑ፣ ሕጂ ዮርዳ እቲ ዝነበርክዮ ቅድሚ ናይ ሄርባላይፍ ምጥቃም ኢላ ብኣይ ምምፃእ ዝነበረ ግዜን ሕጂ ዘለኽዮ ክተዛምድ ብኸመይ ሕፅር ብዝበለ እስኪ እንታይ ይስምዓኪ? ከምኡ ንዘለዉ ሰባት ወይ እውን ብክብደት ዝሽገሩ ሰባት ከ እንታይ ምበልክዮም? ግዜ ከዓ ብጣዕሚ ግዜ ከዓ ተባልካ ግዜ ኣለካ። ከምዚ ነቲ ደይ ትጠቅም ክትሰርሕ ከማን እኮስ ብዙሕ ግዜ ኢኻ ትሕል። እዚኣ ግን ፕሮቲን 25 ፕሮቲን ዘለዎ ዓሲርካ ሰቲኻ ክሳብ ክንደይ ነገር ትረኽበላ ኣለኻ። በቲ ግዜኻ ትቁጥባ ኣለኻ፣ በቲ ከዓ ትረኽበላ ኣለኻ፣ በቲ ከዓ ጥቅምናኻ ንኩሉ ሙሉ ማለት እዩ። ሕጂ ኣነ ከምዚ ኣነ ተቐይሩ እየ ዘሎ፣ ከምዚ ኣነ ጥዕና ረኺበ እየ ዘሎ፣ ኩሉ ሰባት ክሕግዝ። እንታይ ጥዕና እንድሕር ደይብልካ ደቅኻ ክተዕቢ ትኽእል ኢኻ። ጥዕና እንድሕር ደይብልካ ክትሰርሕ ኣይትኽእልን ኢኻ። ሕጂ ኣነ ንሰብ ከተባብዖ ድደሊ ልዕሊ ኩሉ እቲ ገንዘብ ተጥፍኦ ነቲ ዘይረብሕ ገንዘብ፣ ነቲ ዘይረብሕ ዕድጎ ከማ፣ ነቲ ጃንክ ፉድ ከማሲ ብዙሕ ወፃእታት ኢኻ ተውፅእ። ሕጂ ካብ ነብኡ እስኻ ሄርባል ላይፍ ጌርካ በዚ ፕሮዳክት ጌርካ ማለት እዩ። በቲ ወገን በቲ ሓደ ቪታሚን ትረክብ ኣለኻ፣ በቲ ሓደ ግዜኻ ትቁጥብ ኣለኻ፣ በቲ ሓደ ከዓ ክብደትካ ትቁጥብ ኣለኻ። ሕጂ ብስሩዕ መንገዲ ትኸይድ ኣለኻ ማለት እዩ። ንዓኻ ንጥዕናኻ ንደቅኻ ማለት እዩ። ሕጂ ኣነ ንሰብ ክሕግዝ ይደሊ ማለት እዩ። ከምቲ ኣነ ዝበፃሕኮ ምርኣይ ምእማን እንድዩ፣ ከም ሪኦምን ኣለዉ ሕጂ ብላይፍ ስለ ዝመፃኹ ማለት እዩ። እቲ ዝነበርኮ ክብደትን እቲ ዝነበርኮ ግጅፍን ኩሉ ሙሉስ ሓቢረዮም ኣለኹ ማለት እዩ። ሕጂ ግዜኦም ይቁጥቡ፣ ዋላ ሕጂ እዞም ሲንግል ኣለዉ፣ ሕጂ ንኮ ክሰርሑ ደይክእሉ እውን ኣለዉ። ሕጂ እዞም ኣወዳት ድዮም ኣዋልድ ሲንግል ኣሎ ሰብ ንኮ ንዓ ጉጥጉጥ ኣቢሉ ክኸይድን ግዜኡ የሕሊፉ እቲ ዝበልዖ ምግቢ ደይረብሕ ኮይኑ ጥዕናኻ ንዓኻ ጎዳኢ ክኾን ኮስ ዲፈረንት። ሕጂ ኣነስ እቲ ነዚ ክገብሩስ የተባብዖም። ብጣዕሚ ደስ ዝብል እዩ። ካብ ዓብዩ ካልኦት ክትሕግዚ ምብጋስኪ ናይ ብሓቂ ናይ ብሓቂ ደስ ዝብል እዩ። ምክንያቱ እቲ ዝሓለፍክዮ ካልኦት ምናልባት እቲ መስርሕ ኣዝዩ ቀሊል እዩ። ግን ከዓ ብኡ ዝሓለፈ ሰብ ክትርኢ ከለካ፣ ብኡ ዝሓለፈ ሰብ ክመርሐካ ከሎ፣ ክሳዕ ክንድዚ ለውጢ ዝረኣየ ሰብ ክመርሐካ ከሎ ከዓ ናይ ብሓቂ ዝኸፈልካ ከፊልካ ዘይርከብ ጸጋ እዩ ማለት እዩ። ምክንያቱ ኤግዛክት ንስኻ ትሓልፎ ዘለካ ኩሉ ንዕኡ ብቐሊል እዩ ዝርድኦ ማለት እዩ። ገለ ነገር ክትከውን ከለካ ወይ ገለ ነገር ክስማዓካ ከሎ ወይ ካብቲ ጉዳይ ቁሩብ ዝረሓቐ ክትብል ከለካ እውን እንታይ ክትገብር ከም ዘለካ ብሓፂሩ ሲ ዝወዓለ ይምከርካ እዩ። ስለዚ ናይ ብሓቂ ኣዝዩ ደስ ዝብል እዩ። ኩላትና ከምኡ ክንጅምር ከለና በቲ ዝረኣናዮ ለውጢ፣ በቲ ዝረኣናዮ ዝኸሰብናዮ ነገር ስለ ዝገድደና ኢና፣ ወይ ከዓ እሞ ካልኦት ስለ ከማና ሽሕን ሚእትን ኣለዉ እዩ። ስለምንታይ ንሕና ከ ተዓቕምና ዘይንካፈል ብዝብል ኢና በፂሕናዮ። ምናልባት I think ተረኺበየን ናትክን እውን ኣለዋ። ናይ ምን ክትኸውን እዛ ማይክሮፎን ናት ገረዝኩም? እስኪ ተረኺበየን እተን ስእሊ ከምፀን ክፍትን እየ። ናይ ጽገሬዳ፣ ናይ ሉና እውን ብዙሕ ለውጢ ነይሩ ማለት እዩ። ሕጂ ግዜ ስለ ዝሓለፎ ኣብ ምሕጋዝ ስለ ዝኣተዋ ቁሩብ ኦኬ። ንሕና ኤክስፓየር ኮይኑ ናይ ሓደሽቲ ይመፀና ኣሎ። ብዙሕ ለውጢ ንርኢ ኣለና። እወ። ስለዚ እስኪ ኸይድ እየ። እወ፣ ጽገረዳ እንዲኹ እዚኣ። እወ። ያ፣ ስለዚ How can I help? ክትሕግዚ መሪፅቲ ማለት እዩ። ናይ ይሁዳ ጥራሕ እዩ ዝመፅኣለይ ዘሎ ስእልታሲ። ኦኬ፣ እዚኣ ኸ ኣላ። Look the difference ማለት እዩ። ስለዚ ያ ናይ ብሓቂ ኣዝዩ ደስ ዝብል ለውጢ ማለት እዩ። ኩላትና ናተይ እውን ብዓቕመይ ያ፣ it was comfortable ኣይነበርኩን። ሻሎ ዝክሮ ከለኹ እቲ እዋን ማለት እዩ። ሕጂ መፂአ ክሪኦ ከለኹ ከዓ ሻሎ ዘለኹ ደረጃ ከዓ ከም ትሕዝ ወሲደዮ ፅቡቅ ደስ ኢሉኒ ንጡፍ ኮይነ ይሰርሕ ማለት እዩ። እዚ ክትብሎ ይትኽእል ኢኻ፣ እቲ ዝስማዓካ እቲ ለውጢ ማለት እዩ፣ ምስ ቀደም ክትወዳድሮ ከለኻ። ሉና ሓፍተይ ናትኪ ሳይ ረኸብኳ ናብዚኣ። ግን እስኺ ዝሓገዝክዮ ሓውና ግን ረኺበ። ሄኖክ፣ ብዙሕ ሰብ እዚ ሓቂ ኣይኮነን፣ ኣቤሎ ደኣ ርእሱ ስለምንታይ ገፁ ሸፊንኩሞ ይብሉና ማለት እዩ። ኣንታ እዚ ሓቂ እዩ። እታ ዝሓገዘቶ ብዓቢኡ ሓፍትና ናሃለታ ኣብዚ ማለት እዩ። እቲ ሰብ ከዓ ናይ ሓቂ ንዓይ ዞማይ ማለት እዩ። እዚ ዋላ ስእሊ እውን ኣብ ገዛና እዩ በዓል እዚ ክልቲኡ ባዕለይ ዝሰኣልክዎ ስእሊ እዚ ቀደም መጀመርያ ክጅምር ከሎን ሕጂን ማለት እዩ። ምናልባት ዓወት ኣብ ስራሕ ስለ ዘሎ ክፍትን እየ ምናልባት እንድሕር ክኢለ። ስለዚ ገለ በልና ሉና ሓፍተይ ብዛዕባ እስኪ ናይ ዓወት ለውጢ ከመይ ነይሩ እቲ መስርሕ እንሻሎ። ሓደ ካብቶም ኣዝዮም ብዙሕ ለውጢ ዝረኣዩ እዮም። እሞ ከዓ ኣብ ሓፂር እዋን ቅድሚኡ ብዙሕ ግዜ ሄዚቴት ገይሩ ንክኣቱ ማለት እዩ ንክጅምር ጀሚርዎ እዩ። 2 ዓመት 3 ዓመት ተጠቂሙሉ እዩ፣ ግን he wasn't doing በቲ ዝግብኦ ግን ኣይገብሮ ነይሩ። ናባኺ ክገድፎ እየ ሉና ሓፍተይ እንድሕር ቁሩብ ተካፍልና ክኢልኪ። ሊና ሚት ኣለኺ። ሚት ኣለኺ ሉና። ኦኬ፣ ሶሪ። እወ፣ መፂኺ ሕጂ። ከሎ መዓልቲ ክመፅእ ከሎ ብጣዕሚ እዩ ኣክቲቭ ኮሚሽን ነይሩ ሄኖክ ማለት እዩ። መዓልታዊ ሚዛኑ ከይሰደደ ውዒሉ ይፈልጥ እዩ፣ ዋላ እቲ ዝምገቦ ነገራት ማለት እዩ። ክእረሞ ዝግባእ ነገር እንድሕር ነጊርካዮ ከዓ ብቁልጡፍ እዩ ዝእርሞ። ብጣዕሚ እዩ ሬዲ ኮይኑ መፂኡ ክመፅእ ከሎ ሄኖክ። ምሻሎ ክትገልፆ ይትኽእል ኢኻ። ከምኡ ዓይነት ሰባት እዮም ከዓ ዝሰጋገሩ። እቲ ለውጢ ደልዮሞ ናይ ልቢ ለውጢ ደልዩ ዝመፅእ ሰብ ይሰጋገሩ። እቲ ትቦ ኢንፎርሜሽን ብግቡእ እንድሕር ተጠቂሙሉ ዘይበፅሕ ሰብ የለን። መዓት ኢና ክንቅድም ንውዕል ኣለና፣ 1100 ንሪኦ ኣለና ኣብ መዓልታዊ ስራሕና። እንታይ ግን ሽግር እቶም ሰባት ሬዲ ድዮም? በቃ እዚኣ ጥራይ እያ ተገድሰካ። ሬዲ ኮይኑ ክመፅእ ኣለዎ። ድሉው ኮይኑ እንተመፂኡ ኣብ ሓፂር ግዜ ከምዚ ዓይነት መቐይሮ ረኺቡ ገንዘቡን ነብሱን ክስታይ ይገብር። እንድሕር ሸንኮለል ዝብል ሰብ መፂካ ግን ወላ ሓንቲ ክትገብሮ ኣይትኽእልን ኢኻ። ሰሙን ሸንኮለል ይብል፣ ይምለስ፣ ይኸይድ ይብል። ንዓኻ የዳኽመካ፣ ንነብሱ ከዓ ይደክም። ንኩላትካ ክስታይ ኣይኮነን። ሕጂ ከምዚ ናይ ሄኖክ ሬዲ ዝኾኑ ሰባት ክመፁ ኣለዉ። በዓሉ ይብል ኣቲና። ኣብ ስራሕ እዩ ዘሎ። ምናልባት ተኽኢለ ኢሉኒ ነይሩ፣ ግን ስቲል ላይ የለን እምበር ክድውለሉ ፀኒሐ ማለት እዩ። ሄኖክ ቅድሚ ምጅማሩ ብዙሕ ግዜ ዳርጋ ኣነ ክኣቱ እንከለኹ፣ ክጅምር እንከለኹ ምሳይ ዳርጋ እዩ ጀሚሩ ክብለካ ክእል እየ። ኩሉ ግዜ እዩ ዝገዝእ ነይሩ። ሕጂ ኣብ መጨረሻ ግን ድሕሪ ዓመትን ገለን ምስ ኮነ እሞ ሄኖክ ሓወይ ኣነ ሕጂ ኣይገዝኣልካን እዩ። ንዓይ ፅቡቅ ነይሩ፣ ክገዚእኻ ፅቡቅ እዩ ማለት እዩ። ነጥቢ ዋህለለለይ ግን እዚ ትገብሮ ዘለካ ኣካይዳኻ ግን ስጋብ ሕጂ ለውጢ ዝበሃል ኣይረኣናን። ከምቲ ዝግባእ ከዓ ጥቀመሉ ኣለካ። ኤቭሪ ታይም ክሓቶ ከለኹ እወ ከምዚ እንደ ገይረዮ ከምዚ እንደ ኮይኑ ይብለኒ ነይሩ ማለት እዩ። ደሓር ግን በቃ ሕጂ ወሲነ ኣለኹ፣ ሕጂ ክገብራ እየ ምስ በለ ግን ከም ዓይነት ለውጢ ርእየ ይፈልጥን እየ ማለት እዩ። ናይ ብሓቂ ተለዊጡ። ሽዑ ከዓ ኣብታ ማራቶን ዝመፅኣላ ማለት እዩ። ሉናን ከምኡውን ፅጌረዳ ሓቢርክን ትገብሮ ዋላ ኣሕዋትና በዓል ሊድያ ኣለዋን ሕጂ ምሳና እምበር ሓቢርክን ትገብሮ ከዓ ኣብኣ ኣትዩ ካብኣ ዘምፅኦ ለውጢ ኣብቲ ናቱ ስነ ስርዓት፣ ኣብ ናቱ ዲሲፕሊን፣ ኣብ ናቱ ፃዕሪ ግን ካልእ ነገር እዩ። ኣብ ዝሓፀረ እዋን እዩ ከዓ ካብዚ ናብዚ ተቐይሩ ማለት እዩ። ስለዚ ናይ ብሓቂ ደስ ዝብል ለውጢ እዩ። ናይ ብሓቂ ከዓኒ ደስ ዝብል ውፅኢት እዩ ማለት እዩ። ኦኬ፣ እሞ ካልእ ብዛዕባ ክብደት ምቕናስ ብዙሕ ተዛሪብና ኣለና ማለት እዩ። ካልእ ግን ነቶም ኦኬ እሞ ክብደት የብልናን ወይ እውን ክብደትና ካብ ዝኾነ ንታሕቲ እዩ ዝብሉ ኸ እንታይ ኣለና? እንታይ እዩ እቲ ዘሎ ሓገዝ ወይ ከዓ እንታይ ክገብሩ ይኽእሉ? ፅጌረዳ ናባኺ ክምለስ። ሶሪ ፀግሽ ሓወይ፣ እስከ ድገመለይ። እወ፣ ሕጂ ብዛዕባ ክብደት ምቕናስ እኒና ብዙሕ ክንዛረብ ፀኒሕና። ሕጂ ነቶም ክብደትና ካብቲ ዝግብኦ ንታሕቲ ኮይኑ ዝብሉ ወይ እውን ብሓፈሻ ንሕና ዝጎድል ክብደት የብልናን ዝብሉ እንታይ ምበልክዮም? እንታይ ኣለዎ? እንታይ እዩ እቲ ሓገዝ፣ እንታይ ሓገዝ ክንገብረሎም ንኽእል? ያ፣ እዚ ራእይ ፕሮግረስ ኣካዳሚ እንገብሮ ዘለና እዚ ማራቶንና ብዙሕ፣ ኣነ ሕጂ ሰለስተ ዓይነት ፕሮግራም እየ ዝመርሕ ማለት እዩ። ምውሳኽ፣ ምቕናስ፣ ከምኡ እውን ናይ ስኪን ኬር ማለት እዩ። ሕጂ ጎኒ ጎኑ ክንዲ እቲ ምውሳኽ ዘሎ ናይ ምጉዳል ከዓ ኣለዉ። ሕጂ እቶም ናይ ምጉዳል ከዓ ኣመጋግብኦም ምዕሩይ ዝኾነ ኣመጋግባ እንዳተመገቡ፣ ነቲ ኒውትሪሽን እንዳወሰዱ፣ ኤክሰርሳይሶም ብግቡእ እንዳገበሩ ካብቲ ዝነበርዎ ክብደት እንዳወሰኹ ይመፁ ማለት እዩ። ከምኡ ጌርና ከዓ ንከታተሎም ኢና። ፅቡቅ ውፅኢት ከዓ ይርእዩ ኣለዉ። ሕጉሳት እዮም። ዋላ ኣብ ጥዕኖም ዋላ ኣብ ድቃስ ዝኣብዮም ዝነበረ ብዙሓት ይድውሉለይ እዮም ምሳይ ዘለዉ ማለት እዩ። ዋላ እውን እቲ ኢነርጂኦም ከማን ድኽም ዝብሎም፣ ካብ ስራሕ መፂኦም ደኺሞም ክድቅሱ ጥራሕ ደቆም ከማን ከኣልያ ዘይክእላ ዝነበራ ሕጂ ኣብ ፅቡቅ ደረጃ ከም ዘለዋ ከማን ይሕብራኒ እየን። ብውሽጢ ረኽበኒ ፅቡቅ ይቕፅላ ኣለዋ። ሕጅስ ብዙሕ ይጠቕሞም ኣሎ፣ ብዙሕ ይልወጡ ኣለዉ። ናይ ብሓቂ ፅቡቅ ያ። ጎኒ ጎኑ ከዓ እቶም ናይ ስኪን ኬር ከዓ ኣለውና። እሶም ከዓ ነቶም ከዓ ዝኸኣለ ከዓ ካልእ ማራቶን ኣለና ማለት እዩ። ንዑ ከዓ ክመርሕ ከለኹ ብደንብ እቲ ሩቲን እንዳተኸታተሉ፣ ዝግበር ንጥፈታት እንዳገበራ፣ ካብቲ ማድያ ዝነበረን ካብቲ ናይ ፈፀጋ ፀገማ ዝነበራ ዝኾነ ናይ ብሕልፊ ጓል ኣንስተይቲ ኮይና ገፃ ሉካፍተር ክትገብሮ ኣለዋ። ገፃ እዩ ናይ ጓል ኣንስተይቲ እንጣሽማስ ገፃን ጨጉራን እዩ። ሕጂ እንድሕር ደኣ ሕጂ መብዛሕትአን ገፅና ፅቡቅ ስለ ንርኢ ዘለና፣ ፅቡቅ ስለ ዝኾንናስ ብኮንፊደንስ ኣብ ዝኾነ ውራይ ገለ ምስ ሰብ ከማን ክንእከብ ክንሕወስ ከማንስ ብኮንፊደንስ ኢና ንኸይድ ዝብላኻ፣ እቲ ኮንፊደንስና ተመሊሱ ንዝበላኒ ኣለዋ። ናይ ብሓቂ እየን ብጣዕሚ ዳሽም ኮይነን ገፅና ኣብ መስትያት ክንርኢ ከማን ንውዕል ኣለና ዝበላኒ ከማን ኣለዋ። ብድና መፅያት ክንርኢ ዘይንደሊ ዝነበርና ሰባት ሕጂ ግን በቃ ነብስናስ ረኺብና እያ ዝብላ ኣለዋ። ሕጅስ ብዙሕ ስራሕ እዩ ዘለዋ። ኣብ ራእይ እንድሕር ኣቲኻስ እዝን እዝን ዝበሃል ኣይኮነን። ብዓብዩ ጥዕና፣ ብዓብዩ ጥዕና፣ ጥዕናኻ ምስ ረኸብካ እዩ እቲ ካልእ ከዓ ዝመፅእ። ግን ኩሉ ከዓ ሓንሳብ እንድሕር መፂኦም ብኩሉ መፍትሒ ስለ ዘለዎስ ጀስት ንክመፁ እሞ ኣነ ኩሉ ነገር ንገብር ኢና ማለት እዩ። ኩሉ ኣሎ። ናይ ብሓቂ። So I think እቲ ናይ ክብደት ፀገም ዘይብሉ ሰብ እውን እቲ ብሓፈሻ እቲ ናይ ሄርባላይፍ ሞቶ እንድሕር ርኢናዮ እውን ኩሉ ሰብ ጥዑይን ሕጉስን ኣክቲቭ ዝኾነ ወይ ከዓ ንጡፍ ዝኾነ ህይወት ንክነብር እዩ ዝብል እምበር ንከበድቲ ክብደት ዘለኩም ወይ ክብደት ዝወሓደኩም ኣይኮነን ዝብል ማለት እዩ። ግን እቲ ናይ ክብደት ምቕናስ ወይ እውን ክብደት ምውሳኽ እቲ ብቐሊሉ ክረአ ዝኽእል ወይ ከዓ እቲ ለውጢ ብዓይኒ ክረአ ስለ ዝኽእል እዩ ማለት እዩ። ብቐሊሉ ብዓይኒ ክረአ ስለ ዝኽእል ትማል ረጒድ ነይሩ፣ ዮርዳ ቀደም ቀጣን ነይራ፣ ድሓር ረጒዳ፣ ሕጂ ከዓ ቀጢና ማለት እዩ። ሕጂ እዚ እቲ ፍልልይ ስለ ትሪኦ እዩ እምበር እቲ ኣብ ውሽጥኻ ዝስምዓካ ኣብ ኩለንትናኻ ናትካ ኢነርጂ፣ ናትካ ሓይሊ፣ ናትካ መዓልታዊ ንጥፈታት፣ ኣብ ናትካ ኩሉ ፎከስ ኣብ ምግባር ኣብ ስራሕካ ዝመፃካ ዝመፅእ ለውጢ ብዓይኒ ዘይረአ ግን ከዓኒ በቃ ናይ ብሓቂ ብውሽጢ ዝቕይረካ ነገር እዩ ማለት እዩ። ያ፣ እሞ እስኪ ዳርጋ እንዳወዳእና ኢና ማለት እዩ። ካልእ እንታይ ክብል ምደለኹ ማለት እዩ፣ ክፅምበሩና ንዝደልዩ ሲ፣ ኦኬ፣ ዮርዳ ሕጂ ክጅምር እየ፣ ክሕግዝ እየ ከዓነ ሕጂ ብወገነይ ትብል ኣለኺ። ስለዚ ኣብ ራእይ ወይ እውን ከም ናይ ሄርባላይፍ ኣከፋፋሊ ኮንካ ክትቅፅል ኮንካ ዝኾነ ድዩ ክገብሮ ዝኽእል ወይ እንታይ ትብልና? ካብ ዝሓለፍክዮ መስርሕ ንዓኺ ዝተሓገዝክዮ ተበጊስክሲ እንታይ ኢኺ ክትገብሪ ንስኺ ሕጂ ክትሕግዝ እየ ንሰብ ክትብል ከለኺ እንታይ ኣሎ ኣብ ቅድሜኺ? እወ፣ ንሰብ ክትሕግዝ እየ ክትብል ከለኻሲ ኣብ ናተይ ስለ ዝረኣኽዎ ቅድሚ ዝኾነ ነገር ከየጋጠመኒ ምሕማመይ እግዚኣብሔር ይመስገን ነብሰይ ተኸላኸለ። ካልእ ሰብ ከዓ ከምኡ ቅድሚ ምሕማሙ ድሕር ክብደት ጌርካ እንድሕር ገጂፍካስ ብዙሕ ሕማም እዩ ማለት እዩ። እቲ ንክጅምሮ ሰብ ከዓ ቀሊል እዩ። ፅገረዳ በሊዐትኒ ጀሚረዮስ ኦልሬዲ ከማን ኣርባዕተ ሰብ ሰጊ ማለት እዩ ሓጊዘ ንፉዓት ከማን ንሳተን ከማን ፅቡቅ ማለት ኣለዋ ማለት እዩ። ሕጂ እቲ ሰብ ክሰርሐሉ ሲ ወላ ሓንቲ ፀገም የብሉን። በዚ ናተይ ዝረኣኽዎ ማለት እዩ። ተመዝጊበን ብናተን ተመዝጊበን መጀመርታ ማለት እዩ ንስኻ ዲስካውንት ትበን ከምኡ ክቕፅልኦ ክሰርሓ ሲ ኢዚ ምዃኑ ንዐአን መጀመርታ ነገር ግዜ ቁጥባ፣ ካልኣይ ነገር ከዓ ኣብ ገዝኦም ኮይነን ስርሐን እንዳሰርሓ ደቀን እንዳዕብያ ከዓ ክሰርሕኦ ዝኽእላ ነገር እዩ ይብል ማለት እዩ። ግዜአን ቁጥባ ብዙሕ ነገር ኣብ ገዝኦም ኮይነን ሲ ንዑ እንዳሰርሓስ ኩሉ ነገር ክገብራ ክእል። እዚኣ ከዓ ዓባይ ነጥቢ እያ። ሕጂ እቲ ከምዚ ፀናሕቲ እቲ ተሓገዝካዮ ሓቂ ሓጊዝካ ለውጢ ርኢኻ ነብስኻ የዕቢኻ። ሕጂ ክንሕግዝ እያ ክንብል ከለና መቸም ኩሉ ዝግበር ዘሎ ንዓኺ ትሬኒንግ ትወስድዮ ኣብቲ ናይ ሄርባላይፍ ኣብዚ ናይ ራእይ ዝግበር ቀፃሊ ስልጠና ናይ ነንሕድሕድካ ምትሕግጋዝ ሓደ ሕቶ ተሓቲቱ ብኡንብኡ ተመሊስልካ ንስኻ እውን ነብስኻ የዕቢኻ ፈሊጥካ ማለት እዩ። ስለዚ ናይ ብሓቂ ደስ እዩ። እንኳዕ ኣብፀሓኪ። እስከ እሞ ንሕናሲ ክንኣቱ ዘለና ምሳኹም ክንመፅእ ዘለና ንስኹም ዝረኣኹሞ ወይ ዝሓለፍኩሞ ተርእዩና ንብል ኢና ንዝብሉ ሰባትሲ እንታይ ጅምር ብንሓፍተይ? በቃ ድልው ምዃን ጥራሕ እዩ ዘድሊ ፀግሽ። ንስኻ መጀመርያ ንነብስኻ ከተሰጋግር ምኽኣል ማለት እዩ። ነብስኻ ተሰጋጊርካ እቲ ዘሎ ኣብኡ ናይ ኒውትሪሽን ኣፍልጦኻ ብምዕባይ እቲ ዝግባኣካ ሰርቲፊኬታት ኮርሳት ምግባር ሬዲ እንተኾንካ ወላ ሓደ ዝኾነ ሰብ ክገብሮ ይኽእል እዩ፣ ዝኾነ ሰብ ከዓ ክሰርሖ ይኽእል እዩ። ግን መጀመርያ እቲ ሰብ ነብሱ ከሰጋግር ድልው ክኸውን ኣለዎ። እንደገና ከዓ ሰባት ከሰጋግር ክሕግዝ ናይ ምሕጋዝ ባህሪ ዘለዎ ሰብ ክኸውን ኣለዎ እየ ዝብል ኣነ። እምበር ዝኾነ ሰብ ክሰርሖ ይኽእል እዩ። ናይ ኮሚትድ ናይ ምዃን ንዝሓዞ ነገር ብቐሊሉ ናይ ምስዳድ ንዝጀመሮ ነገር ብቐሊሉ ዘይምግዳፍ ማለት እዩ። ከምዛ ጭራ ነብሪ እንድሕር ሒዝካስ ኣይትፎን ክኸውን ኣለዎ ማለት እዩ። ኦኬ፣ ጽጌረዳ ብወገንኪ እንታይ ምበልክዮም ወይ ከዓ እንታይ ትብሉ ሰብ እሞ መስል ንዝብል? እወ፣ ኣነስ እንታይ ምበልክዎም፣ ኩሉ ስራሕ ኣለዎ፣ ነናቱ ሳዕቤን ኣለዎ፣ ናቱ ድኻም ኣለዎ። ግን ከ ኮንስታንቲ ቀፃልነት እንድሕር ኣለዎ፣ መጀመርያ ኣብ ናት ሕጂ ዮርዲ ኣብ ነብሳ ለውጢ ምስ ረኣየትሉ ምስ ዓገበትሉ እያ ንሰብ ንህዝበይ ከዓ ዝበፃሕክዎ ከብፅሕ ኢላ ተበጊሳ ዘላ። ሕጂ ንሳ ንሰብ ክተርኢ ከማን ኣይፅግማን እዩ። ኦልረዲ ንሳ ባዕላ በፂሓቶ ስለ ዘላ ተርእዮ ኣላ ማለት እዩ። ሕጅስ እቲ ቀፃልነት ክህልዋ ኣለዎ፣ ድልውነት ክህልዋ ኣለዎ። ማይንድሴት ከዓ ተስተኻኺልካ እንድሕር መፂኻ ክገብር ኢልካ ዘይግበር ነገር የለን። ሙሉእ መዓልቲ ከማን ብዙሕ ስራሕ ክንሰርሕ ንውዕል ኣለና። እዚ ግን ኤኒ ታይም ኣብ ዝኸድካዮ ማን ብቴሌፎንካ ጌርካ ትሰርሖ፣ ኣብታ ብሬክ ታይም ከማን ኮይንካ ትሰርሖ ስራሕ እዩ። ዋላ ሓንቲ ግዜን ቦታን ኣይውስንን እዩ። መጀመርያ ምፁ እሞ ተቐየሩ ንስኹም። እቲ ፕሮዳክት ኣጠቓቕማ ፍለጡ። ምስ ፈለጥኩሞ ምስ ዓበኽዎ ከምዚ ናይ ዮርዳ መቐይሮ ዝረኸበቶ ንሶም ከዓ መቐይሮ ምስ ረኸቡኻ ነቲ ካልእ ሰብ ክሕግዙኻ ፀገም የብሎምን። ኦልረዲ ፈሊጦሞ ስለ ዘለዉ ሽግር የብሎምን። ዋላ ኣብቲ ፕሮዳክት ኦርደር ምግባር ድዩ ዋላ ብዛዕባ ናይቲ ፕሮዳክት ጥቕሚ ድዩ እንታይ ጠቕም እንታይ ኣይጠቅም ብምሉእ እቲ ኣጠቓቕሙ ብምሉእ ተረዲኦሞ ምስ መፁ ነብሶም ክሕግዙ ይኽእሉ። ማይንድሴቶም ምዕባይ ማለት እያ። ወንደርፉል። እሞ ናባኺ ከብል እሞ ዮርዲ ሓፍተይ፣ ኣይ ቲንክ ኢና ማለት እዩ። እስኪ ብወገንኪ ሓንቲ ካብታ ነጥቢ ዘለዓልክና ሕጂ ዋላ ኣነ ብወገነይ ዝሪኦ ማለት እዩ፣ እተን ዝነፍዓ ዋላ እውን ዝበዝሓ ብብዝሒ ደቂ ኣንስትዮ እየን ማለት እዩ። ኣብዚ ናይ ራእይ ኣዝየን ንፉዓት ዘለኽን ደቂ ኣንስትዮ ኢኽን ብሓፈሻ ክብል እኽእል እየ። ኣወዳት እውን የለውን ማለት ኣይኮንኩን፣ ግን ብብዝሒ እየ ዝዛረብ ዘለኹ። ሕጂ እዚ ምስ ምንታይ ተተሓሕዝኦ ማለተይሲ፣ ስለምንታይ ይኸውን ኮይኑ? እንታይ ትብላ? እንታይ ትብለን ከማኽን ደቂ ኣንስትዮ ዝያዳ እንታይ ትብላ? ዮርዳ እንድሕር ክኢልኪ ናባኺ ክብላ እየ። ኣዋ፣ መፂኽላ ሕጂ መስለኒ። ተወስክርገመለይ። እታ ሕቶሲ ሕጂ ኣብዚ ናይ ራእሲ ዝበዝሕ ዝሪኦ ማለት እዩ፣ ለውጢ ይኹን ዋላ ለውጢ እኳ ዳርጋ ማዕረ ማዕረ እዩ። ዳርጋ ብዙሓት ደቂ ተባዕትዮ ኣለዉ፣ ደቂ ኣንስትዮ ኣለዋ፣ እቲ ንሪኦ ለውጢ ማለት እዩ። ብፍላይ ኣብ ናይ ጉልበት ሓፈሻ ኣብ ናይ ስራሕ ክመፅእ ከሎ ግን እተን ዝነፍዓስ ደቂ ኣንስትዮ ኢና። ኣብዚ ዘለና ሰለስቴና፣ ሰለስቴኽን ደቂ ኣንስትዮ ግን እተን ዝበለፃ ኣሕዋት ተሓግዛኺ ጽጌረዳን ሙናን እየን። ኣብቲ ናይ ማራቶን መዓልታዊ እንታይ ጌርካ፣ ኣበይ ኣሎ፣ እዚ ግበር፣ ከምዚ ግበር ክብላ ዝውዕላ ዘለዋ ማለት እዩ። ስለዚ እንታይ ይመስለኪ እዚ? እንታይ ስለ ዝኾነ እዩ ኮይኑ? እቲ ክሪኦ ከለኹ I think ኣዋልድ more responsible ንወስድ ኢና መስለኒ። ሕጂ እቲ responsible more ንወስዶ፣ ድሓር ድሕር ተቐይርካ ከዓ ንሰብ ክትሕግዝ ጥራይ ኢኻ ትደሊ። ድሓር ብቐፃሊ ንስኻ ዝበፃሕካዮ ክበፅሕ ነቲ ሰብ ከዓ ጋይድ ትገብሮ ማለት፣ ከምዚ ክትገብር ኣለካ፣ ከምዚ ክትገብር ኣለካ፣ ከምዚ ክትገብር ኣለካ ትብሎ ማለት እዩ። ንዓኻ ከዓ ሓደ ወገን ፅቡቕ ይስምዐካ፣ ሓደ ሰብ ክትሕግዝ ከለካ ካብ ነብስኻስ ብዙሕ ነገር ይስምዐካ። ሕጂ I think ኣብ ኣዋልድ ሪስፖንሲብል ወሲድካ ተፈጥሮ ኮይኑ ዝስምዐኒ ማለት እዩ ንዓይ። I think ኣነ ሕጂ ቁሩብ እዚኣ ፅብቕቲ ዝያዳ መልሲ ብጣዕሚ ፅብቕቲ ጽሒፍኪ ኣለኺ። ኣነ ግን ኮይኑ ዝስምዓኒ ከዓ በቲ ሓደ ወገን ክፍለ ኣንተ ኮይነ እቲ ደቂ ኣንስትዮ ካብኡ ናብኡ ዝያዳ ሓላፍነት ናይ ስድራ ኣለክን ማለት እዩ። ስለዚ ስራሕ እዚ እቲ ዝበለፀ ኣብ ገዛኻ ኮንካ ክትሰርሖ ትኽእል ስራሕ እዩ ማለት እዩ። ብዙሓት ንፉዓት ኣሕዋትና ዝርእየን ኣብ ገዘን ኮይነን ደቀን እንዳኣለያ እየን ዝገብርኦ ማለት እዩ። ዝያዳ በዚ መዓል ኣለዋ ከዓኒ ንሳተን ከም ዝበልክዮ ኩሉ ከዓ ኣብኡ ናብኡ ንስኻትኩም ክረክብኩሞ ብዛዕባኹም ትግደሳ፣ እንደገና ከዓ ዝኾነ ከዓ ናይ ስድራ ሓላፍነት ከዓ ንስኽን ትስከማ ማለት እዩ። ምዕራባዊ ዓለም ከዓ ማዕረ ክኸውን ዝግብኦ ነይሩ፣ ግን ንሕና ስለ ዝኾንና ክንቅየር ቁሩብ ቀሊል ኣይኮነን ብቐሊሉ። ስለዚ ያ ኣብ ዝኾነ ከም ዝበለቶ ፅገረዳ ዓዲ ወይ ከምዚ ወዳ ክብሎ ዝፀንሐ ኣብ ዝኾነ ኮንካ ክትሰርሖ ትኽእል ስለ ዝኾንኩ ማለት እዩ። ኣብ ዝሃለኻ ሃሊኻ ጥራሕ ኢንተርነትን ሞባይልን ዘድልየካ። ስለዚ ምርጫ ናቱ ንኣሕዋት ደቂ ኣንስትዮ ከዓ ዝያዳ ዘለክን ሓላፍነት ዝሰማማዕ ማለት እዩ። ስለዚ ሰዓት ክንደይ ወደይ ከብፅሐ ትምህርቲ ወይ ጓለይ ከምፅአ ኣይንብል ኢና ማለት እዩ። It's on the run anytime, anywhere ማለት እዩ። ኦኬ። ድሓር ፀግሹ ኣብዚኣ ሓንቲ ነገር ውስኸካ። ንሕና ከም ደቂ ኣንስትዮ መጠን ብዙሕ ተዓፃፀፍ ኢና። ካልእ ደቅና እንዳግባና ካልእ ነገር ክንሰርሕ ንኽእል ኢና። ክልተ ሰለስተ ስራሕ ናይ ምስራሕ ተኽእሎ ኣለና። ሰብኣይ ግን ኣብ ኣወዳት ግን ብዙሕ ግዜ ክሪኦ ከለኹ ኣብ ሓንቲ ነገር ጥራሕ እዮም ክሰርሑ ዝኽእሉ እምበር ክልተ ሰለስተ ነገር ክሰርሑስ ኣይክእሉን እዮም። ሕጂ ንሕና ግን ብዙሕ ንተዓፃፀፍ ኢና ዝብል ኮይኑ ይስምዓኒ። ኦኬ፣ ያ እታ ቀንዲ እታ መልእኽቲ እቲ ኣብ ዝኾነ ኮንካ ክትሰርሖ ከም ትኽእል፣ ብፍላይ ከዓ ነተን ደቂ ኣንስትዮ ካብ ስራሕ ክኸይድ ኣይከኣልኩን፣ ቆልዑ ስለ ዘለዉ፣ ሰብኣይ ይሰርሕ ኣሎ፣ ስለዚ ኣነ ከዓኒ ቆልዑ ክኣሊ ኣለኒ ኢለን እቲ ግዜአን እቲ ዘለወን ግዜ ዝርካቡ ኣብ መንጎ ዘሎ ከማን ክጥቀማሉ ዘይክእላ ብዙሓት ኣሕዋትና እየን ማለት እዩ። እዚ ግን ብቐሊሉ ኣብ ገዛኻ ኮንካ ትገብሮ ምዃኑ ማለት እዩ። ኤኒታይም ቆልዓ ኣብ ትምህርቲ ዝኸደሉ ወይ ቆልዓ ምስ ደቀሰ ወይ ኣብ መንጎ ትገብሮ ብቐሊሉ ካብ ገዛ ዝስራሕ ነገር ስለ ዝኾነ እዩ ማለት እዩ። ዓብዩ ሽሙ ያ እሞ ብወገንክን እስኪ ትብልኦ ነገር ተሃልዩ ክሰምዕ እሞኒ ካቨር ዘይገበርናዮ ወይ ክበሃል ዘለዎ ትብልኦ፣ ብዙሕ እንዲቲ ዝበሃል ዘለና ግን ነዛ ፕሮግራም መወዲእቲ ትኸውን ግን እዚኣ ክንብላ ፅብቕቲ እያ ትብላ እንተሃልያ ክሰምዓክን እሞኒ ንውድእ። ያ ኣብዚኣ ኣነ ክዛረባ ዝደለኹ ናይ ዮርዳ መቐይሮ ሲ ብዙሕ ሰባት ዋላ እውን እንዳፈለጣ ከለዋ ከማን ብዙሓት ብዙሕ ኣሸጊረና እየን። ከመይ ኮይኑ ክኸውን ኣይከኣልን፣ ከምዚ ነበርክን ዶ ገለ ዶ ከመይ ኮንኪ ዋላ እንዳረኣያ እንዳፈለጣ ማለት እዩ። ሕጂ ሲ እቲ ብኣካል መፅያ ንክትዛረብ እሞ ሕጂ ቃላ ባዕላ ክትህብ ነቲ ከዓ እቲ ሚድያ ዝሪኣ ዘሎ እቲ ካልእ ሰብ ዝሪኣ ዘሎ ከዓስ ከመይ ኮይኑ ንዝብሎ ሲ ባዕላ ብኣካል መፅያ ብምዝራባ ብጣዕሚ ፅቡቅ። I hope እቲ ህዝብና ከዓ ንዚ ንባዕላ ብቃላ ዝሃበቶ ኣነ እየ ኣብቲያ ስእሊ ዝነበርኩስ ኣነ እየ እሞ ኣነ ዝበፃሕክዎ ከዓስ ክሕግዘኩም ድሉት እየ ትብል ስለ ዘላ መፅኦም እሞ ፈሎ ክገብርዋ እቲ ዝበፅሐቶ ከዓ ክተርእዮም ነሲ ኮንታክት ክገብርዋ። እዚ ኩሉ ደኺማ መፅያ ኣላ፣ እዚ ኩሉ ተዓዊታ ኣላ፣ ተዓዋቲት እያ። ሕጂ ከምቲ ዊነር ምዃና ከዓ እቲ ዝበፅሐቶስ ንሰብ ክተርኢ እቲ ምርኣይ ምእማን ስለ ዝኾነ ነዚኣ ተባብዕ መርሓ ምፁ፣ ንሕግዘኩም ኢና። ፀገም የብሉን። ሰርቪስ ነፃ እዩ፣ ኣድቫይስ ነፃ እዩ፣ ዋላ ሓንቲ ዝኽፈል ነገር የብሉን። ንትኸፍልዎ ነታ ትጥቀሙላ ፕሮዳክት ነታ ቀለብኩም ምግብኹም እዩ። ንሳ እያ እምበር ካልእ ዋላ ሓንቲ ጣሽሚ ይኮነን። ንሳ እውን ዳይሬክትሊ ካብ ሄርባላይፍ ካብ ሄርባላይፍ እዮም ዝወስድዋ። ንዓኺ ወይ ንዝኾነ ኣይኮነን። ንሰርቪስ ኣይንኸፍልን ኢና። እወ ንሰርቪስ ኣይንኸፍልን ኢና። ጀስት እሳ እያ ንሕና ዘላትና ማለት እዩ። እታ ዘላትና ኣፍጡና ሰርቪስ ነፃ ኢና ንህብ ዘለና። ወንደርፉል፣ ብጣዕሚ ደስ ዝብል እዩ። ሉና ለኪ ዶ ዝምላእ? ያ ፅግሸም ኩሉ ኢልናዮ ኢና፣ ኩሉ ተባሂሉ እዩ እሞ ግን ኣነ እንታይ እየ ክብል ዝደሊ ኣብ መጨረሻ ኩላትና ኣብ ጥዕናና ዝበልፅ ወላ ሓደ ነገር የብልናን እሞ ንምፃእ ኣብ ነብስና ንስራሕ። መጀመርያ ኣብ ነብስና ኢንቨስት ንግበር። ኩሉና ነብስና ንፍቶ። ነብስካ ምፍታው ሲ ጥዑም ስለ ዝበላዕካ ኣይኮነን። ነብስና ንፈትዋ ይመስለና ጥዑም ንበልዕ ስለ ዘለና ወይ ብዝሒ ሽኮር ንወስድ ስለ ዘለና፣ ግን ነብስኻ ምፍታው ንሱ ይኮነ። ነብስኻ ምፍታው ንነብስኻ ጥዑይ ኣመጋግባ፣ ሄልዚ ላይፍ ስታይል ምምሃር፣ ስነ ስርዓት ምስሓዝ፣ ዲስፕሊን ምውሳድ እዩ። እዚ እዩ ንዓና እሞ እንደገና ኣብ ነብስና ምስራሕ ጥራሕ እየ ክብል ዝደሊ። ኣነ ከም ሕብረተሰብ ኣዚና ብነብስና ኣይንግደስ ኢና፣ ወፂና ኢና ዘለና፣ ኣብ ካልእ ተብተብን ኣብ ካልእ ምሕጋዝን ምስግጋር ኢና ዘለና። ግን ቀዳምነት ንነብስና ነሰጋግር፣ ንነብስና ንሃልወላ፣ ነብስና ብፅቡቅ ንርአ፣ ሽዑኻ ኩሉ ነገር ነርክበሉ ኢና እየ ክብል ዝደሊ ኣነ። ቴንክ ዩ ፅግሽ ለግዜኻ ስለ ኩሉ ነገር። ብጣዕሚ ፅቡቅ፣ ብጣዕሚ ፅቡቅ። እወ እንታይ እዩ እቲ ክንብሎ ለምሰና እንዲ መብዛሕትኡ ብሓፈሻ እቲ ነብስኻ ምእላይ ቀዳምነት ክልመድ ኣለዎ። ምክንያቱ ንሕና እንተጥዒና፣ ንሕና እንተ ደኣ ሃሊና፣ ንሕና እንድሕር ደኣ በርቲዕና፣ እንድሕር ኣብ ነብስና ሰሪሕና እሞ ለውጢ እንድሕር ኢና ኢና ካልኦት ክንልውጥ ንኽእል ማለት እዩ። ስለዚ ናይ ብሓቂ ኣብ ራእይ ከዓ ብዙሕ ነገር እዩ ዘሎ። ሓደ ካብቲ ዓቢ ነገር ማለት እዩ ብዛዕባ ዳየት ወይ ከዓ ብዛዕባ ተመጣጠነ መግቢ ክትምሃር መን እዩ ተገዲሱ ብዛዕባኡ ዘንብብ? ኣብዚ ኣብ ራእይ ግን ተቐዳማይ ትምሃሮ ማለት እዩ። ናይ ሄርባላይፍ እትው ምስ በልካ ብዛዕባ ተመጣጠነ መግቢ እንታይ ካብ ምንታይ፣ እንታይ ዘድልዮ ኣካላትና፣ እንታይ እንታይ እዩ ትሕዝቶ፣ ካብ ምንታይ ክመፅእ ኣለዎ። እዚኣ ንባዕላሲ ፈፂምካ ኣብ ካልእ እዋን ብቐሊሉ ዘይትረኽባን ዘይትመሃራን እያ። ስለዚ ብዙሕ ለውጢ እዩ ዘሎ ማለት እዩ። እቲ ለውጢ ከዓ ንቐፃሊ ሳስተይነብል ዝኾነ ኣብ ቤትካ፣ ኣብ ከባቢኻ፣ ኣብ ስድራኻ፣ ካብኡ ሓሊፍካ ከዓ ኣብ ሕብረተሰብካ ከም ንፍትኖ ዘለና ወይ ንገብሮ ዘለና ወይ ከዓ ከምዚ ብዙሓት ኣሕዋትና ኦልሬዲ ኣብ ራእይ ብዙሕ ነገር ዝገብርዎ ዘለዉ ማለት እዮም። እቶም ንፉዓት ካብ ዶክተር ሊኖ ጀሚርካ ማለት እዩ። ብዙሕ ንብዙሓት እውን ክትከውን ትኽእል ኢኻ፣ ንብዙሓት በረኸት ክትከውን ትኽእል ኢኻ ማለት እዩ። ብዓብዩ ግን ተወሓደ ነብስኻን ስድራኻን ተለዊጥካ ኣለኻ። ስለዚ ምፁና ሰዓቡና፣ እቲ ቁፅርታት ኣብኡ ኣለኩም፣ ኮንታክት ግበሩና፣ ንሕና ከዓ ክነገልግለኩም ድልዋት ኣለና ማለት እዩ። እንድሕር ምናልባት ትምላኣሉ ኣለኩም ኮይኑ ፅቡቅ ተደይ ኮይኑ ግን ኣይ ቲንክ ንሎሚ እዚኣ ተኣኽለና። ካልእ ግዜ ብዝበለፀ ካልእ ትሕዝቶ ሒዝና ስጋዕ ንመፅእ። ያ እዚኣ ንእሽተይ ክውስኸላ ኣብዚኣ ሲ ወሰንቲ ንኹን። ፅባሕ ድሕሪ ፅባሕ እንታይ ይግበልና ሲ ግዜ ኣይንውሰድ ክብል ይደሊ። ምክንያቱም ግዜ ፅባሕ ፅባሕ ኣለዎ። ንሕጂ እንታይ ከም ንኸውን ኣይንፈልጥና፣ ፅባሕ ንጎ እንታይ ይመፅእ ኣይንፈልጥ ኢና። ፅባሕ ፅባሕ ካይበልና ወሰንቲ ንኹን፣ ጆይን ንግበሮ። ያ ክብል ንጥዕናና ንበ